ኣብያተ ትምህርቲ ዘይብሉ ቆልዑ መሃሩን ኢለ። ካሕሳ ተኢሎም ድማ ኣይደልን ኢለ። ተወላዲ ኣትከመ ምልጋእ በላዕ ካሕሳ ጸርፊ እዩ። ንዓይ ካሕሳ ክትህቡኒ ትደልዩ ኣብያተ ትምህርቲ ዘይብሉ ቆልዑ መሃሩን ኢለ። ካሕሳ ተኢሎም ድማ ኣይደልን ኢለ። ተወላዲ ኣትከመ ምልጋእ በላዕ ካሕሳ ጸርፊ እዩ። ንዓይ ካሕሳ ክትህቡኒ ትደልዩ ኣብያተ ትምህርቲ ዘይብሉ ቆልዑ መሃሩን ኢለ። ካሕሳ ተኢሎም ድማ ኣይደልን ኢለ። ተወላዲ ምልጋእ በላዕ ካሕሳ ጸርፊ እዩ። ንዓይ ካሕሳ ክትህቡኒ ትደልዩ ኣብያተ ትምህርቲ ዘይብሉ ቆልዑ መሃሩን ኢለ። ካሕሳ ተኢሎም ድማ ኣይደልን ኢለ። ተወላዲ ኣትከመ ምልጋእ በላዕ ካሕሳ ጸርፊ እዩ። ንዓይ ካሕሳ ክትህቡኒ ትደልዩ ኣብያተ ትምህርቲ ዘይብሉ ቆልዑ መሃሩን ኢለ። ካሕሳ ተኢሎም ድማ ኣይደልን ኢለ። ተወላዲ ኣትከመ ምልጋእ በላዕ ካሕሳ ጸርፊ እዩ። ንዓይ ካሕሳ ክትህቡኒ ትደልዩ ኣብያተ ትምህርቲ ዘይብሉ ቆልዑ መሃሩን ኢለ። ካሕሳ ተኢሎም ድማ ኣይደልን ኢለ። ተወላዲ ኣትከመ ምልጋእ በላዕ ካሕሳ ጸርፊ እዩ። ንዓይ ካሕሳ ክትህቡኒ ትደልዩ ኣብያተ ትምህርቲ ዘይብሉ ቆልዑ መሃሩን ኢለ። ካሕሳ ተኢሎም ድማ ኣይደልን ኢለ። ተወላዲ ኣትከመ ምልጋእ በላዕ ካሕሳ ጸርፊ እዩ። ንዓይ ካሕሳ ክትህቡኒ ትደልዩ ኣብያተ ትምህርቲ ዘይብሉ ቆልዑ መሃሩን ኢለ። ካሕሳ ተኢሎም ድማ ኣይደልን ኢለ። ተወላዲ ኣትከመ ምልጋእ በላዕ ካሕሳ ጸርፊ እዩ። ንዓይ ካሕሳ ክትህቡኒ ትደልዩ ኣብያተ ትምህርቲ ዘይብሉ ቆልዑ መሃሩን ኢለ። ካሕሳ ተኢሎም ድማ ኣይደልን ኢለ። ተወላዲ ኣትከመ ምልጋእ በላዕ ካሕሳ ጸርፊ እዩ። ንዓይ ካሕሳ ክትህቡኒ ትደልዩ ኣብያተ ትምህርቲ ዘይብሉ ቆልዑ መሃሩን ኢለ። ካሕሳ ተኢሎም ድማ ኣይደልን ኢለ። ተወላዲ ኣትከመ ምልጋእ በላዕ ካሕሳ ጸርፊ እዩ። ንዓይ ካሕሳ ክትህቡኒ ትደልዩ ኣብያተ ትምህርቲ ዘይብሉ ቆልዑ መሃሩን ኢለ። ካሕሳ ተኢሎም ድማ ኦኬ፣ ይስማዕ ክህሉ ተስፋ ገብር ኩልኻትኩም ኣሕዋት። ሕጂ ኸኣ ኣብዚ ሓደ ሓያል ኣያና ጋሻ መጺአኩም ኣለኹ፣ ተመሊሰኩም ኣለኹ። ብርግጽ ንያና ቢተወደድ ብዝተፈላለየ ማእዝናት ክንሪኦ ኣምሲና፣ ብዝተፈላለየ ገለ እሱ መሪሕዎም ካብ ዝተጋደሉ፣ ገለ ብኡ ተመሪሖም ካብ ዝተማህሩ፣ ኣብ ገለ እውን ኣብ ገለ ምምሕዳራዊ ስራሓት ምስኡ ዝሰርሑ ኮታ፣ ኣያና ቢተወደድ ኣብ ኩሉ ዝሓለፎ እንታይ ዓይነት ሰብ ነይሩ፣ ከመይ ዓይነት ሰብ ነይሩ፣ ራእይኡ እንታይ ይመስል ንዝብል እዩ ክንድህስስ ኣምሲና። ሕጂ ናብ ድሕሪት ክንምለስ ኢና። ቢተወደድ ብንእሽትኡ ብቆልዕኡ ከመይ ነይሩ ኣብ ዓዲ መንጎንቲ ከም ተማሃራይ? በቶም ንዕኡ ዝቐርብዎ ምናልባት እውን ንቢተወደድ ምዕባዩ ብዝኾነ በያና ሃብተኣብ ክግለጸልና እዩ ማለት እዩ ሕጂ። ስለዚ ቢተወደድ ከም ህፃን፣ ከም መንእሰይ ተማሃራይ ከመይ ይመስል ነይሩ? እንታይ ባህሪ እዩ ነይሩ? ኣብኡ ኢና ሕጂ ክንኣቱ። ሶ ምሳና ዘሎ ኣያ ሃብተኣብ እዩ። እስኪ ኣያ ሃብተኣብ ትስማዕ ዘለኻ? እስኪ። እወ፣ እሰምዕ ኣለኹ፣ እወ። ኦኬ፣ እስኪ ትሰምዕዎ ዘለኹም እስከ ንገሩና። ትሰምዕዎ ዘለኹም? ግርም፣ ሕራይ። በል ኣያ ሃብተኣብ፣ መጀመርታ እንቋዕ ማለትሲ ብጣዕሚ ኣብዚ ፃውዒትና ዕድሜና ኣኽቢርካ ነዚ ኣብ ሕድሪ ጀጋኑና ፓልቶክን ኣብ ሕድሪ ጀጋኑና ፌስቡክን ኮይኑ ዝከታተሎ ዘሎ ነዚ ፕሮግራም እስኻ ትፈልጦ ምስክርነት ናይ ኣያና ቢተወደድ ንህዝቢ ክትሕብር ስለ ዝመጻኻ ብሽም ኣመሓደርትን ኣድሚናትን ኩሎም ተሳተፍትን ሕድሪ ጀጋኑና ፓልቶክ ከምኡ እውን ሕድሪ ጀጋኑና ፌስቡክ ብዓብዩ ከዓ ብመንገዲ ኣሰና ቲቪ ይኹን ብመንገዲ ዩቱብ ናብ ኩሉ ህዝቢ ኤርትራ ውሽጥን ወፃእን ዘሎ እዚ ፕሮግራም ክመሓላለፍ ስለ ዝኾነ ብሽም ኩሉ ኣብ ውሽጥን ወፃእን ዘሎ ህዝብና ከመስግነካ ይፈቱ። እምበኣር ናብቲ ዝቕፅል ዘሎ ቅድሚ ምሕላፍና እስከ ምስ ነብስኻ ኣላልየና። መን እዩ ኣያ ሃብተኣብ ክነግረና እንድሕር ኮይኑ ብዛዕባ ቢተወደድ፣ ብርግፅ ኣያ ሃብተኣብ መን ምዃኑ ክንፈልጥ ስለ ዘለና፣ እስኪ መን እዩ ኣያ ሃብተኣብ ኣላልየና እስከ ምስ ነብስኻ መጀመርታ። ያ፣ ሕራይ፣ ሃብተኣብ ገብረየሱስ ይበሃል። ዓዲ መንጎቲ ብ1970 እየ ካብ ሰን ጆርጆ ወፂኤ፣ ካብኡ እውን ካብ ኤርትራ። እወ። ብዛዕባ ቢተወደድ እንተኾይኑ ተምሃራይ ከሎ እየ ዝፈልጦ። እወ። ንሱ ምስ መዘንኡ ወይ ከዓ ምስ ምዕባዩ ዓርኪ ነበሮን ምዕባይ ምዕባይ እዩ። መብዛሕትኦም ምዕባይ ምዕባይ እዮም እቶም ኣዕሩኽቱ። ከም ሰላምታ መጠን ሰላም ክብሎም ይኽእል እዩ ንመዘንኡን ወይ ንምዕባዩን፣ ግን ቀንዲ ኣዕሩኽቱ ግን ምዕባይ ምዕባይ እዮም ማለት እዩ። ምኽንያቱ ንሱ ካብ ኩሉ ሓሊፉ ጸኒሑ እዩ። ብንእሽተዩ ዝለበመ ማለት እንድዩ። እሱ ኸ ኣውራ ዝጠቐመ እንታይ እዩ? ብዙሕ መፅሓፍቲ የንብብ ነይሩ። ሓደ ኣኮ ነይርዎ ኣብ ክፍሊ ሕበሻ ናይ ሰራየ ዝሰርሕ። እዋ፣ ሽሞም ክትገልጾም ዶ ኣቶ ዮሴፍ ተወልደ መድህን እዩ ዝበሃል። እዋ። ሕጂ ንሱ ካብ ኣስመራ እንተረኺቡ ግርም፣ ከምኡ እንተኾነ ግን ካብ ኣዲስ ኣበባ ከምኡ ማዕረ ካብ ወፃኢ እዋ። ካብ ኣዕሩኽቱ ገለመለ መፅሓፍቲ የምፅኣሉ ነይሩ። እዋ። ስለዚ ቅድሚ ሰብኡት መፅሓፍ ምንባብ ዝጀመሮ እዩ። ካብ ኩሉ እቲ ከምኡ ገይሩ ዘበርትዖ ከዓ እንታይ እዩ? ብእንግሊሽ፣ ብቋንቋ እንግሊዝ መሊኽዎ ነይሩ እዩ። ስለዚ እንድሕር እንግሊሽ ንፉዕ ኮንካ፣ እዋ። ብዙሕ ኣንቢብካ ኩሉ ትመልኮ ኢኻ፣ ኩሉ ነገር ይርዳእካ እዩ። ስለዚ ንሱ ኣድቫንቴጅ ነይርዎ። ብትምህርቲ ንፉዕ እዩ ነይሩ። እዋ። ንኣብነት ሕጂ ይዝከረኒ፣ ንፉዕ ስለ ዝነበረ፣ እዋ። ኣቦኡ ተወዳዲሩ፣ ብልጫ ስለ ዝወፀ በቲ ሽዑ እዋን ክቡር እዩ ነይሩ። 120 ቅርሺ ሂቡ እዋ። ሓንቲ ካብ ዓዲ ጥልያን ገዚኡ እዩ። ሽዑ ነገር እንታይ እያ እታ ሽዑ ካብ ዓዲ ጥልያን 120 ቅርሺ ተገዝአት? ሂብካ ብሽክለታ ክትገዝእ ቀሊል ኣይነበረን። ኦ፣ ብሽክለታ፣ ሕራይ። እዎ፣ እዋ። በዛ ተሸሊሙ ማለት እዩ። ምኽንያቱ ሮቨር ድየን ገለን ዝበሃላ መስለኒ ሓደስቲ ናይ ዓዲ ጥልያን እየን ንሳተን። ስለዚ ብወላዲኡ ድዩ ተሸሊሙ ዋላ? ብወላዲኡ ተሸሊሙ ማለት እዋ፣ እዩ። እዋ፣ እዋ፣ ተረዲኒ። ሕጂ ንሱ እንታይ እያ ዝነበረቶ ሓንቲ ነገር፣ ጠባዩ ደፋር እዩ ነይሩ፣ ደረቐኛ። Screen እዋ። dimmed. ኣይምለስን እዩ። እዋ። ምቅጣዕ ይፈቱ እዩ። ምኽንያቱ ሓንቲ ቃል ነይራቶ፣ ኣእምነኒ ትብል ቃል ነይራቶ እያ፣ ከተእምኖ ኣለካ። ብዝተረፈ እዋ። ብይኹን ይኹን ኢሉ ኣይገድፈካን እዩ። ምኽንያቱ ኦልሬዲ ንሱ ብዙሕ ስለ ዝፈልጥ፣ ብዙሕ ስለ ዘንበበ እዋ። ምስ ዓበይቲ፣ ምስ ኣቦታቱ፣ ምስ ኣያታቱ፣ ምስኡ ልዝብ ይላዘብ ስለ ዝነበረ፣ ኩሉ ነገር ኣጸቢቑ ብእዋኑ እዩ ኩሉ ፈሊጥዎ ማለት እዩ። እዋ። ጽቡቕ። ወል፣ ብዛዕባ ወለዱ ማለት ሲ፣ እዚ ከምዚ ዓይነት ፍትሓዊ ምዃን፣ ርህሩህ ምዃን፣ ኣቐዲምካ ንነገራት፣ በቃ ማለት ሲ፣ ኢፍካ ጸኒሕካ ምፍላጥ፣ ብርግጽ፣ ቢተወደድ ናቱ ጥራይ ባዕሉ ድውንኖ ድዩ ዋላስ ካብ ስድርኡ ዝወሶ፣ ገለ ዓይነት ንወርሶም ባህርታት ኣለውና ካብ ስድራና ኖ? ሕጂ ስድርኡ ምናልባት ብቐረባ እንድሕር ደኣ ትፈልጦም ኮንካ፣ ንስድርኡ ብኸመይ ክትገልጸልና ትኽእል? ኣቦኡ፣ ኣዲኡ፣ ኮታቶም ኣሕዋቱ፣ እቲ መነባብሮ ናይቲ ገዛ፣ እቲ ኩነታት፣ ገለ ከመይ ክትገልጸልና ትኽእል? እስከ ናብኡ እትወና ምናልባት። እወ፣ ኣያ ኣብርሃ፣ ነቲ ወዱ ከም ዓርኩ ወይ ከዓ እወ። ከም ዓብዪ ይሪኦ እወ። ስለ ዝነበረ እወ። ነፃ ሰዲድዎ እዩ ማለት፣ ተሸቑሪሩ ዝዓበየ ኣይነበረን። ኣቦኡ ብእዋኑ ስለ ዘለለዮ ነቲ ወዱ ከም ዓርኩ ወይ ከዓ ከም ዓብዪ ምንም ነገር ኣይብሎን እዩ ነይሩ። ምኽንያቱ ከም ዓርኩ እዩ፣ መላዝብቱ እዩ። ዋላ ዕድሚኡ ንእሽተይ ይንበር እምበር እወ። ብኡ በቲ ናይ ኣቦኡ እዩ ኣብቲ ደረጃ እዚ ክበፅሕ ክኢሉ። ምኽንያቱ ብዙሕ ከም ወላዲ መጠን፣ እወ። ዝቁጥዓካ ወይ ከዓ ዝግስፀካ ገለ መለ ከምኡ ዓይነት ኣይነበረን። እወ። ምኽንያቱ ኩነታቱ ተዓዚቡ ኣቦኡ እወ። ከም ዓርኩ ወይ ከም ኣማኻሪ እዩ ገይሩ እዩ የዕብይዎ ማለት እዩ። እወ። እሳ ሓንቲ ምኽንያቱ ኣቦኡ ኣብኣ ፅብቕቲ፣ ዓባይ ሮል ተፃዊቱ ማለት እዩ። እወ። ኣዲኡ ብዘይ መጠን፣ ከመይ ዝመሰለ ሰበይቲ እያ ነይራ፣ ለባም። ናይ ቤተሰቡ እውን ዓብዪ ሮል ኣለዎ። እወ፣ እወ፣ እወ። ምኽንያቱ ድሓር ኣብቲ ገዛ እውን ኩሉ ግዜ ሕጂ ብፅቡቕ እዩ ኣተዓባቢኡ። ኣብቲ ሃገረሰብ ናይ መጀመርያ ቪላ ዝሰርሐ ወይ ከዓ ጀነሬተር ነራቶም ናይ መብራህቲ እወ። ኣብኡ ንኸፅንዕ ኮነ ንኩሉ ነገር ክኸብር፣ ንሕና በዚ ናይ ጋዝ ላምባ ዓይንና ስጋዕ ትጠፍእ ከነፅንዕ እሱ ብቐሊሉ ጀነሬተር ኣላቶም፣ ልቹ ወሊዑ፣ ብዝደለዮ እዋን ተሲኡ ንኸፅንዕ ዕድል ነይርዎ። ወይ ቶም ካልእ ህዝቢ ሕጂ መንደፈራ ዝነበሩ ኣብቲ ናይ ባሎ፣ ተፀጊዖም፣ እወ። ብዙሕ ኣብ ቁሪ ይኹን ኣስሓይታ ይኹን ከምኡ ዓይነት ኣይነበሩን። ስለዚ ብዙሕ ዕድል ተጋጣጢሙሉ ብዙሕ ዕድል ነይርዎ። መፅሓፍቲ በቲ ናይ ኣኩኡ ዝኣክል ኩሉ ነገር፣ ንኣብነት ሕጂ ካብ ላይብራሪ ብዙሕ ኣይልቃሕን ነይሩ፣ ምክንያቱ ዘድለዮ ነገር መፅሓፍቲ ካብ ኣኩኡ ረክብ ስለ ዝነበረ ኣብ ገዛ የንብብ ነይሩ። ንኣብነት ሕጂ ታሽዓይ ክፍሊ ከሎ እቲ ናይ 10ይ ክፍሊ ኦረዲ ኣንቢብዎ ኣሎ። ሕጂ ናብ 10ይ ምስ ሓለፈ ከም ሪቪዥን ኮይኑ እዩ ዝቀርበሉ ንዕኡ፣ ኩሉ ግዜ ፈሊጥዎ ኣሎ። That is why ንሱ ኩሉ ግዜ ቀዳማይ ዝወፅእ ዝነበረ፣ ብትምህርቲ ንፉዕ ዝነበረ። ስለዚ በሊሕ እዩ ነይሩ። ምስ ኣኩኡ ምስ ኣቶ ዮሴፍ ዝነበሮ ርክብ ከ ምናልባት ምስ ኣቡኡ ምስ ኣቶ ኣብርሃ ከም ወዶም ዘይኮነስ ከም ሓዎም ይርእይዎ ከም ዝነበሩ ነጊርካና። ብርግፅ ኣኩኡ ኣቶ ዮሴፍ እዚ ኩሉ መፅሓፍቲ ከምፅሉ ከለዉ፣ ዋላ እኳ ኣብቲ ስልጣን ይንበሩ ደሓን ዝኾነ ቦታ ናይ ስራሕ ይሃልዎም ኣብቲ ሰዓት እምበር፣ ከመይ ገይሮም እዮም ኣስተብሂሎምሉ ንሓደ ኣብ ገጠር ዘሎ መወዲ ሓፍቶም ስጋዕ ክንድኡ ዓይነት ክሕግዝዎ ሲ እንታይ ፍሉይ ነገር ስለ ዘስተብሃሉ እዮም? እወ፣ ኣቶ ዮሴፍ ካብቶም ኩሎም ደቂ ሓብቱ ወይ ደቂ ሓዉ ንዕኡ እዩ ብዝበለፀ ዝሪኦ ነሩ። ምክንያቱ ካብ መጀመርያ ኣጀማምርኡ ስለ ዝተዓዘቦ ዘድሊ ነገር ይውፈየሉ ነይሩ። ምክንያቱ እቲ ድልየቱ እንታይ እዩ ነይሩ? ኣብ ዓብይ ደረጃ ወይ ከዓ ዶክተር ክኸውን ወይ ኣብ ወፃኢ ከይዱ ተማሂሩ ብዓብይ ደረጃ ክምረቕ፣ ዶክተር ክኸውን ወይ ኢንጂነር ክኸውን ዝብል እዩ ትፅቢት ነይርዎ እቲ ኣኩ። ንኣብነት ሕጂ ነኩ ዛሪበየ ነይረ ሓደ ግዜ፣ ግን ኣብ መወዳእታ እቲ ዝነበረኒ ትፅቢት ደምዲመየ እየ። ምክንያቱ እቲ ዝካትዓኒ ዝነበረ ዝዛረበኒ ዝነበረ ኩሉ ናይ ፖለቲካ ንቕሓት ስለ ዘምፀአ ክንረዳዳእ ኣይከኣልናን። ምክንያቱ ኣብ ክንዲ ንወፃኢ ሰዲደ ከምህሮ ዝኽእል ንሜዳ ከም ዝኸይድ ኦረዲ ፈሊጠዮ ኣለኹ ቅድሚ ምኻዱ። ንኣብነት ሕጂ ፈሪሄ ከይከይድ ኢለ ናብ ደጊያት ላይነ ኪዳነ ማርያም፣ ወዲ ራእሲ ኪዳነ ማርያም ሕፉርን ፍሉጥን ስለ ዝነበሩ ምስዚኦም ዶ ዝያዳ ተዛረብዎ ኢሉ። ንኣብነት ሕጂ ምሳሕ ጋቢዞሞ ነይሮም ደጊያት ላይነ። ኣየ ሃብታም፣ ምዞም ደጊያት ላይነ እስኪ ኣላልየና። መጀመርታ መን እዮም ደጊያት ላይነ? እንታይ ዓይነት ቦታ እዩ ነይርዎም? ስለምንታይ ናብኦም ክኸይድ ተገይሩ ቢተወደድ ምእንቲ ክንፈልጥ ሲ መን እዮም ደጊያት ላይነ? ደጊያት ላይነ ወዲ ራእሲ ኪዳነ ማርያም ዓረዛ እዮም። ንሶም ናይ ኣውራጃ ሰራየ ቀደም ንብዙሕ ግዜ ኣመሓዳሪ ዝነበሩ፣ ዳሕራይ ኣብ ፓርላማ ኣብ መወሰኛ ከይዶም፣ ግን ኣቦኦም ራእሲ ኪዳነ ማርያም እውን ፍሉጥ እዮም ነይሮም። ናይ ማሕበር ፍቅሪ ሃገር መራሒ ዝነበሩ፣ እዚ ናይ ሕብረት ራእሲ ኪዳነ ማርያም ምስ ወዶም ምስ ደጊያት ላይነ ነቲ ሕብረት ዝኣምንሉ እዮም ነይሮም። ሕጂ እቲ ህዝቢ መብዛሕትኡ ሽዑ እቲ መራሒኻ ዝበለካ ዝበለካ ኢኻ ትገብር፣ ስለ ዝኽተልዎም ስለ ዝነበሩ ስለ ክብሪ ነይርዎም። ስለዚ እዞም ሰብኣይ እዚኦም ሲ በቲ ዘሎ ናይ ዓባይ ኢትዮጵያ ኣዛሪቦም ኩሉ ነገር የእሚኖም ክመልስዎ ድኾን ይኽእሉ ይኾኑ ኢሉ እዩ ናብቶም ሰብኣይ ወሲድዎም ማለት እዩ፣ ናብ ደጊያት ላይነ። ኣቶ ዮሴፍ ሲ ንቢተወደድ ነቲ ናይ ዓባይ ኢትዮጵያ ምናልባት ከረድእዎ ኢሉስ ናብ ደጊያት ላይነ ወሲድዎ ማለት እዩ። እወ፣ ናብ ደጊያት ላይነ ምስ ወሰዶም ደጊያት ላይነ ብዙሕ ምስ ጀመሩሉ ሓሊፉ ፀኒሑ እቲ ራእሲ ኪዳነ ማርያም ወይ ከዓ ደጊያት ላይነ ዝገበርዎ እቲ ናይ ሕብረት ጌጋ ከም ዝነበረ ኣስፊሑ ምስ ተቃወሞም ደጊያት ላይነ ሰንቢዶም እቲ ነገር ከም ዘይኮነሎም ምስ ረኣዩ ነቲ ነገር ነቲ ዘረባ ኣቋሪጦሞ። ስለዚ ሰንቢዶም፣ ደጊያት ላይነ እውን ሰንቢዶም። ምክንያቱ ካብ ንእሽተይ ቆልዓ ከምኡ ዝመሰለ ኣይፅበዩን እዮም ነይሮም። ሕራይ ኢሉ ኢድ ነሲኡ ክወፅእ፣ ዓብዪ መቸም ዓብዪ ኣያኻ ወይ ዓብዪ ኣቦኻ ሓንቲ ነገር ተይልካ የግዲ ክትቅበሎ ኣለካ። ማዕዳ ካብ ዓበይቲ ክትረኺብካሲ ኣብ ግብሪ ከተውዕሎ እንዲ ትቐንዲ። ግን ንሱ ኣብ ክንዲ ሕራይ ኢሉ ዝወፅእ ገቲሩ ሒዝዎም ንደጊያት ላይነ ማለት እዩ። ሕጂ ሸዓ መዓልቲ እየ ኣነ ንሜዳ ክኸይድ እዩ ዝብል በቃ እዚ ኩሉ ተስፋ ዝነበረኒ ሸዓ እያ ቆሪፀያ። እዚ ሰብ እዚ ኣይመሃርን እዩ፣ ክኸይድ ንሜዳ፣ መዓስ ከም ዝኸይድ ኣይፈልጥን ግን ክኸይድ እዩ እየ ዝብል ነይረ ይብለኒ ኣቶ ዮሴፍ ማለት እዩ። ኣብ ካናዳ ረኺበዮ ነይረ፣ ብዛዕባኡ ኣስፊሑ እዩ ዘዕልለኒ ማለት እዩ። ቅድሚ ምኻዱ ኣነ ኦረዲ እታ መዓልቲ እየ ዳ ፅበያ ነይረ እምበር ከም ዝኸይድ ይፈልጥ ነይረ እዩ ዝብል። ኣቶ ዮሴፍ ክትብል ከለኻ ኣኩኡ ንኣያና ቢተወደድ ምዃኖም እዩ። እዚኦም ኣብ ስደት ኣብ ካናዳ ይነብሩ ነይሮም። ኣብዚ ቀረባ ዓመታት እዮም ኣብዚ ቀረባ ዓመታት እዮም ሓሊፎም። ንቢተወደድ ከመይ ይርእይዎ ነይሮም? እዚ ኩሉ ብፍቕሪ ዕብየሞ፣ ብክንክን ዕብየሞ፣ ኣብ ከምዚ ዓይነት በቲ ዝተጋደለሉ ተኣሲሩ ኣብ ሸላ ክዳጎን እንታይ ከመይ ይስምዖም ነይሩ? ምናልባት ተዕልልሉ። ብዙሕ ይሓዝኑ ነይሮም። ብዙሕ ኣቶ ዮሴፍ ብዙሕ ይሓዝን ነይሩ። ማለት ብዙሕ ኣብ ካልእ ደረጃ ንኸብፅሖ ኢሉ ብትምህርቲ ደረጃ ሓሳብ ዝነበሮ እሱ ምእሳሩ ብዙሕ ይሓዝን ነይሩ፣ ብዙሕ ይስምዖ ነይሩ። ስለዚ ካብ ኣቦ፣ ካብ ኣደ፣ ካብ ኣሕዋት ሓሊፉ ምእሳር ናይ ቢተወደድ ዋላ ነቶም ብማዕዶ ዝፅዕርሉ ዝነበሩ ኮስኪሶም ዘዕበይዎ ኣኩኡ እውን ብጓሂ የንብሮም ከም ዝነበረን ናቱ ብስራት ከይሰምዑ ከም ዝሓለፉን ኢና ንርኢ ማለት እዩ። ብዙሕ ብዙሕ ጎዲእዎ እዩ ንዕኡ፣ ኣኩኡ ንኣቶ ዮሴፍ ብዙሕ ጎዲእዎ እዩ። ናይ ቢተወደድ ምእሳር ብዙሕ ጎዲእዎ እዩ ኣቶ ዮሴፍ። ናይ ብሓቂ ዘሕዝን። ምክንያቱ እቲ ሓሳቡ ይኮነሉን፣ ሓሳቡ ካልእ ንኮነሉ ክበፅሓሉ፣ ዶክተር ኢንጂነር ክኾነሉ ሓሳብ ዝነበሮ ኣብዚ ምብፅሑ ብዙሕ ጉሂ እዩ መይቱ። ዘሕዝን እዩ፣ ብጣዕሚ ዘሕዝን እዩ። እወ፣ ወል ብድሕሪኡ ምናልባት ኣብቲ ግዜ ምጉባዙ ብፍላይ 12 ክፍሊ ምስ በፅሐ ድዩ ወይ ኣብ ግዜ ዕረፍቲ ክማት ናብ ዱባርባ ሽዑ ዝነበረ ናይ እንታይ ዝበሃል ናይ ናሕስ ዕደና ገለ ኣብኡ ስራሕ ክኣቱ ኢሉ ፈቲኑ ከም ዘየእተውዎ፣ ብኡ ከዓ ሓደ ሓያል ደብዳቤ ከም ዝፀሓፈ እውን ንገር። ብዛዕባ እዚ ወይ ብዛዕባ ከምኡ ዝመሰለ ነቲ ሃገራዊ ነፃነትን ሃገራዊ ክብርን ብዝምልከት ቅድሚ ናብ ሜዳ ምስላፉ ዝገብሮ ዘርእዮ ዝነበረ ፍሉይ ተቃውሞ ነይሩ ዶ? ምናልባት ኣነ እኳ ቀልጢፈ ስለ ዝወፃእኩ ብወሬ ሰብ ክዛረቡ እየ ዝሰምዕ ነይረ። ግን ኣነ ዝፈልጦ ንእሽተይ ከሎ ማለት ምሳና እዩ ነይሩ። ምንኣስ ምንኣሰ እዩ ንዓይ ናህና ግሩፕ ምሳና ካባና ኣይፍለን እዩ። ክትዕ ይፈቱ ነይሩ። ብዘይ መጠንቲ ክትዑ ንፈትዎ፣ ብዘይ መጠን ይገርመና ነይሩ። በዚ ዕድመ እዚ እዚ ቆልዓ ሲ እንታይ ወሪድዎ ሸገረና ንብሎ ነርና። ግን ሓያል እዩ ነይሩ። ክንነፅቦ ይከኣልናን፣ ንእሽቶ ኢልና ክንነፅቦ ይከኣልናን። ኩሉ ግዜ ምሳና እዩ፣ ካባና ኣይፍለን እዩ ነይሩ። ዋላ ምዕባይ ምዕባዩ ተነበርካስ እዚ ንእሽተይ ቆልዓ ኢልካ ንዒቕካ ገለሲ ኣይተብልዎን ኢኹም ነርኩም፣ ኣይተሳትፍዎን። ኣይንኽእልን ኢና፣ ምክንያቱ ኦረዲ ካባና ሓሊፉ ኣሎ ንሱ። ብዙሕ እቲ ንሕና ዘይንፈልጦ በተሓሳስባ እዩ ዝፈልጥ ነይሩ። ስለዚ ንሕና ፅን ኢልና ኢና ንሰምዖ እቲ ዝብሎ፣ ኣይነፅቦን ኢና። ቆልዓ እዩ ንእሽቶ እዩ ንብል ኢና፣ ምክንያቱ ዘገርም ነገር እዩ ንሱ። እቲ ንሱ ዘምፅኦ ዓይነት ክትዕ ዘምፅኦ ክንደይ ነገራት እዩ ዝዛረብ ንሱ። ምክንያቱ ካብ መፅሓፍቲ ዝረኸቦ እዩ ንሱ። ምክንያቱ ኩሉ ግዜ ለይትን መዓልትን ምንባብ ይፈቱ ስለ ዝነበረ ካብ መፅሓፍቲ ዝረኸቦ እዩ። ምክንያቱ እዚ ከሪአና እዩ፣ መፅሓፍ ገንፂሉ ከሪአና ስለ ዝኾነ ክንሓፍር ኣይንደልን ኢና። ንሕና ብዝተኻእለ መጠን ንሰምዖ ደኣ እምበር ኣይንካትዖን ኢና፣ ምክንያቱ ከሕፍረና እዩ። ቀዳማይ ነገር ብትምህርቲ ንበልፆ ኢና፣ ብዕድመ ከዓ ንበልፆ ኢና። ከሕፍረና ስለ ዝኽእል ከመይ እዩ ኢልና ኢና ተጠንቂቕና። 2402808558. Speech off. ሓደ ንእሽተይ ቆልዓ ንዓና ከሕፍረና ፅቡቅ ኣይኮነን። እወ እወ፣ ስለዚ ነብስኹም ኣብ ሕፍረት ከይትኣቱ፣ ብኡ ከይትዋረዱ ኣኽቢርኩሞ ክትከዱ ትመርፁ ነርኩም ማለት እዩ ብሓፂሩ። እወ እወ፣ ካባና ይንፈልዮን ኢና። ከም ዓብዪ ከም መዘናና ጌርና ከዓ ንሪኦ። ከም መዘናና ምንኣስ ምንኣስ እምበር ከም መዘናና ኢና ንሪኦ ነርና። ድሕሪ ኣብ ሜዳ ምኻዱ ተራሂብኩም ዶ ትፈልጡ? ማለት ፈፂምና እያ በቃ ኣይንፈልጥን ፈፂምና። መጨረሽታ ዝረኣኻዮ መዓልቲ ንቢተወደድ መዓስ እያ? ብኣካል። 12 ክፍሊ ወዲኤ ክኸይድ ከለኹ ኣፋኒኒ በቃ ሸዓታ ናይ መወዳእታ። እዚ ኣይ ናይ ዓመተ ምህረት ምዃኑ እዩ? ብ1970 ማለት ብፈረንጂ። ብፈረንጂ፣ ኦኬ። ሸዓ ምስ ተረኣና ኢና፣ ሽዑ ንእሽተይ ዝነበረ። ያ፣ ኣብ ድሕሪ ነፃነት እውን ኣይተራኸብኩምን? ነፃነት ኮይኑ ኣይተራኸብናን። ኣነ ወፃኢ ስለ ዝነብር ኣይረኸብኩዎን፣ ዕድል ኣይረኸብኩም ክረኽቦ። ኦኬ ኦኬ፣ ወል ብዛዕባ ኩሉ ተዛሪብና። ሕጂ ኩነታት ምናልባት ቤተሰቡ ገለ እዚ ኩሉ ኣቦኡ ኣዲኡ ይፈትሓልና እንዳበሉ እንዳሓተቱ ስጋዕ ላዕላይ እንዳበፅሑ ክልቲኦም ሓሊፎም። ከመይ ይስማዓካ ሕጂ ከምዚ ሎሚ እስኻ ምሳኻ ዝዓበየ ወላ ምንኣስ ምንኣስካ ይኹን ንእሽተይ ሓውኻ ኣዝዩ ፍሉይ መንቋሕቋሕታ ዝነበሮ ተስፋ ሃገር ብከምዚ ዓይነት ብዘይፍትሓዊ ኣገባብ ኣብ ሓደ ሸላ ን29 ዓመት በቲ ዘምፅኦ ነፃነት ምእሳሩ ምሕቃቁ ከመይ ይስማዓካ? ወል ፅቡቅ ኣይኮነን፣ ግን ከም ተራ ኤርትራዊ ዜጋ ፍትሒ ክረክብ ኣለዎ። ፍርዲ ቤት ቀሪቡ ዝበደሎ ነገር ተልዩ ኣብ ፍርዲ ቀሪቡ ፍርዲ ክረክብ ኣለዎ እየ ዝብል ኣነ። ምክንያቱ ፍትሒ ክረክብ ኣለዎ ንሱ። ናይ ብሓቂ፣ ናይ ብሓቂ። እወ፣ ፍትሒ ክረክብ ኣለዎ። ናይ ብሓቂ። ወል ካብቲ ስርዓት ፍትሒ ይረኸበን፣ ካብቲ ስርዓት ፍትሒ ይረኸበን ስጋዕ ሕጂ፣ ብሕጂ ዝመፅእ ካ ንፅበ። ግን ክእሰር ከሎ እውን ካብቲ ስርዓት ተስፋ ኣይገበረን። ህዝበይ ከውፃኒ እዩ ዝብል ነይሩ። እቲ ስርዓት ከምዚ ከም ዝገብሮ ዝተረዲእዎ ነይሩ መስለኒ፣ ዋላ ኣብቲ ዘረብኡ ከም ንሰምዖ። ኣነ እንተተኣሰርኩ ህዝበይ ከውፃኒ እዩ ዝብል ነይሩ። ብወገን ህዝቢ ማዕረ እቲ ዝነበሮ ትፅቢት ኣሎ ዶ ትብል ዋላስ ጎዲሉ ትብል? ከመይ ህዝቢ እንታይ ክገብር ኣሎ ኢልካ ትመክር? ወል እቲ ህዝቢ ምንም ነገር ዓቕሚ ይብሉን፣ ግን መንግስቲ እቲ ጉዳይ ሪኡ ኣብ ፍርዲ ቅሪቡ ክፈርዶ ኣለዎ። ገበነኛ እንተኮይኑ ማለት ክፍረድ ኣለዎ። ገበን እንተዘይብሉ ከዓ ክወፅእ ኣለዎ። ዝተረፈ ህዝቢ ምንም ክገብር ኣይክእልን እዩ። 29 ዓመት ኣብ ፍርዲ ከየቕረበ ፀኒሑ ሎሚ ኣብ ፍርዲ ቅሪቡ ገበነኛ እንተበሎ እውን ቁኑዕ ኣይኮነን። ብነፃ ክለቆ ኣለዎ። እቲ ማለት እቲ ዝተኣስሮ ንርእሱ ዘይፍትሓዊ እዩ። ካሕሳ ከማን ክወሃቦ ይግብኦ እምበር ብሕጂ እቲ ፍርዲ ዕለቱ ሓሊፉ እዩ፣ ሰዓቱ ሓሊፉ እዩ። ከምቲ ንዓይ ዝስምዓኒ ሓደ እሱር እንተደንጎኻ ስጋዕ 72 ሰዓታት ተፅንሖ ትኸውን። ካብኡ ንኔው ግን ኣብ ቤት ፍርዲ ከዓ ከሲስካ ተቕርቦ። ስለዚ 29 ዓመታት ሓንቲ መዓልቲ እውን ፍርዲ ከይቀረበ ዝእሰር ሰብ፣ I think ናብ ፍርዲ ክቐርብ ዘይኮነስ ነቶም ዝኣሰርዎ ኣብ ፍርዲ ከቕርብ እዩ ዝግብኦ ሓይሊ ተዝህሉ እሞ ምናልባት ኣነ ብከምዚኣ ክብላ ምደለኹ። ነዚ እኳ ሕቶን መልስን ኣየድልዮን እዩ። ምክንያቱ ካብ ማእሰርቲ እኳ ክወፅእ እዩ ዘለዎ፣ ኖ? ክወፅእ ኣለዎ። ብዛዕባኡ እኳ ብዙሕ ክንዛረብ ኣይንኽእል ኢና። ክወፅእ እዩ ዘለዎ። ካብ ማእሰርቲ ክወፅእ ኣለዎ። በቃ፣ ኣው፣ ክወፅእ ኣለዎ። ካልእ ብዙሕ ተኣሽሙ ዘይብሉ እያ። እሞ ምናልባት ኣብዚ ሕቶይ ዘይዘከርክዎ ብዛዕባ ቢተወደድ ህዝቢ ክፈልጦ ኣለዎ ትብሎ ኣድላይ ነገር እንድሕር ኣሎ፣ እንታይ ክትብለና ትኽእል? ወል ከምታ ዝበልኩኻ እያ። ንቑሕ እዩ ነይሩ፣ ተማሃራይ ከሎ ደፋር ነይሩ፣ ደረቐኛ ነይሩ። ሓደ ሓሳብ ኣምፂኡ ክትመልሶ ይትኽእልን ኢኻ፣ ምክንያቱ ከተረድኦ ኣለካ። እንተዘይ ይኹን ይኹን ኢሉ ዝሓልፎ ነገር ኣይነበረን። እሳ ተራር ነገር ነይራ፣ ሓያል እዩ፣ ብቐሊሉ ዝምለስ ኣይነበረን። እቲ ሓያል ሓያል ትብል፣ ዋላ በዓል ኣዲኡ ንቢተወደድ ኣቦኡ ንቢተወደድ እውን ክኸዱ ከለዉ ሓያል እዩ ትብል እያ ትመፅእ፣ ዋላ ካብቶም ሰበ ስልጣናት። ሓይሊ ናይ ቢተወደድ በተሓሳስባ ድዩ ዋላ ቅልፅም እውን ስለ ዝጥቀም፣ መለሲ ጎነፅ እውን ስለ ዝጥቀም ድዩ ዋላስ ኣበይ ዘሎ እቲ ሓይሊ? ኣብ ጎነፅ ኣይኣቱን እዩ ንሱ። ንሱ ብክትዕ ኣይትኽእሎን ኢኻ፣ ምክንያቱ ወይ ከተእምኖ ኣለካ ወይ ከዓ እቲ ዝበሎ ኩሉ ክትቅበሎ ኣለካ። ምክንያቱ ሓደ ነገር እንድሕር ኣምፂእካሉ ንሱ ቅበለካ እዩ። ምክንያቱ ምሳና ዋላ ንእሽተይ ኢልና ኣይንንዓቆ እምበር እቲ ዘምፅኦ ነጥብታት ንሕና ቆልዓይ ወይ ንእሽተይ ኢልና ንሕና ኣይንሓልፎን ኢና ነርና። ማለት ሲ እሱ ካብ ድፍረት ዝመፀ እንድዩ። ምክንያቱ ርእሰ ምትእምማን እዩ፣ ይተኣማመን እዩ ብነፍሱ። እተን ዝዛረበታት ኩለን ታንጀብል እየን። ዋላ ብመፅሓፍ ድዩ ዋላ ብገለ ድዩ ገንፂሉ ክርእየካ እዩ። እተን ዝዛረበን ዘሎ ነጥብታት ወይ እተን ዝከትዓለን ዘሎ ከሕፍረካ እዩ። ስለዚ እሱ እዩ እቲ ዘድፍሮ፣ ናይ ርእሰ ምትእምማን ስለ ዝነበሮ ደፋር እዩ ነይሩ። ብኡ እዩ ዘድፍሮ ነይሩ። ምክንያቱ እምነት ዘይብሉ ሰብ ክደፍር ኣይክእልን እዩ፣ ፈራሕ እዩ ዝኸውን። ንሱ ግን እምነት ስለ ዝነበሮ ደፋር እዩ ነይሩ። ስለዚ ዋላ ኣቦኡ እውን ብኡ ዝኣክል ስለ ዝፈልጦ ኣይዛረቦን እዩ ነይሩ። እንታይ እዩ ዝብሎ? ከም ዓርኩ ወይ ከም ሓዉ ብስነ ስርዓት ገይሩ የዛርቡ። ሕጂ ንወድኻ ኣብታ ቆልዓ ከምዚ ግበር ገለ ክትብሎ ትኽእል ኢኻ፣ ንእሽተይ ኢልካ ወይ ቆልዓ ይፈልጥ ኢልካ። ንዕኡ ግን ኣቦኡ ብስነ ስርዓት ገይሩ እዩ ዘዛርቦ። ኣፀቢቑ እቲ ናይ ወዱ ክእለት ልቢ ኣፀቢቑ ስለ ዝመዘኖ ተጠንቂቑ እዩ ዝሕዞ። ስለዚስ ኣብቲ ምዕባይ ምዕባዩ ወይ ካብኡ ዝዓብዩ ዘይመዘንኡ ጥራይ ዘይኮነ ዋላ ወላዲኡ እውን በቲ ፍልጠቱን በቲ ዓቕሙን ተቢሎምሲ ከም ዓቢ ሰብ እዮም ትሪት ዝገብርዎ እምበር ከም ንእሽተይ ቆልዓ ኣይኮኑን ትሪት ዝገብርዎ ነይሮም ማለት እዩ። እወ እወ፣ ምክንያቱ የፍርሆ እዩ። ምክንያቱ ይፈልጦ እዩ እቲ ናቱ ሓይሊ ብትምህርቲ ድዩ ብካልእ ብክትዕ ድዩ ብገለ ዝኣከቦ ነገር ኣፀቢቑ ኣለልይዎ እዩ። ኣቦኡ ካብ ንእሽተይ ጀሚሩ ኣለልይዎ እዩ። ወል ኣያ ሃብተኣብ ብጣዕሚ ኢና ነመስግነካ ኣዚኻ፣ ማለት ነቲ ካልእ ክረኽቦ ዘይክእል እቲ ቁልዕነትን ንእስነትን እሞ ከዓ ኣዝዩ ተጠባብን ሓያልን ዓቕሚ ዝነበሮ ቢተወደድ፣ ነቲ ናይ ቀደም ስእሉ ሎሚ ኣቕሪብካ ስለ ዘርኣኻና ብጣዕሚ ኢና ነመስግነካ። ምናልባት ብዙሓት ምስኡ ዝተጋደሉ ክህልዉ ይኽእሉ እዮም። ብዙሓት ብኡ ዝተመርሑ ክህልዉ ይኽእሉ እዮም። ግዜ ቁልዕነቱ ምስኡ ዘሕለፉ ግን ክትረክብ ምናልባት ኣብ ስደት ቀሊል ከይከውን ይኽእል እዩ። ንሕና ዕድለኛታት ኢና። ንዓኻ ረኺብና ቢተወደድ ካብ ግዜ ንእስነቱ እንታይ ይመስል ነይሩ ክንድህስሶ ምኽኣልና ነዚ ኣጋጣሚ እዚ። ስለዚ እስኪ ኣብ ሕድሪ ጀጋኑና ፓልቶክ ይኹን ኣብ ፌስቡክ ዘለኹም ኩልኻትኩም ተሳተፍቲ ሰማዕቲ ነያና ሃብተኣብ እስኪ ኩልኻትኩም ኣገናዕ በሉለይ፣ መተባብዒ ሃቡለይ ኩልኻትኩም። ኣያና ሃብተኣብ ብርግፅ ነዚ ክገልፅ ወላ ሓንቲ ነዚ ዘይከውን ድየ ኢሉ ተቐሪቡ ምሳና ክብል ፀኒሑ። እቲ ሓቂ እቲ ንሕና ኩላና ክንፈልጦ ዘይንኽእል ነበርና ዓቕምታት ናይ ኣያና ቢተወደድ ካብ ግዜ ቁልዕነቱ ከዓ ከርእየና ክኢሉ ኣሎ ማለት እሞ ኣያና ቢተወደድ፣ ኣያና ሃብተኣብ ብጣዕሚ እየ ዘመስግነካ፣ ብጣዕሚ እየ ዘብለካ። ምናልባት ካልኦት ብድሕሬኻ እውን ከምዚ ናትካ ኣብቲ ካልእ ማእዝናት ናይ ህይወት ናይ ቢተወደድ ክገልፅዎ ዝኽእሉ ስለ ዘለውና እምበር ናይ ብሓቂ ነዊሕ ግዜ ምሳኻ ምዕለልና። ግን ነታ ዝሃብካና ግዜ ነቲ ክትፅበየና ደምሰኻ ብጣዕሚ የቐንየልና። ብሽም ኩሎም ነዚ ፕሮግራም ዝከታተሉ ዘለዉ ከመስግነካ ደሊ። Okay, thank you. Thank you, thank you ኣያ ሃብተኣብ። Thank you. ብጣዕሚ የቐንየልና። ኦኬ፣ ስለዚ ኦኬ ኦኬ፣ በሉ ሕጂ ኸዓ ናብቲ ዝቕፅል ዘሎ ፕሮግራምና ክንከይድ ኢና። I think ቁሩብ እዮም ሕጂ ተሪፎምና፣ እንዳወዳእና ኢና። እስኪ ህዝባዊ ክብሪ ዝበለፀ እዩ። ካብ ጀነራል፣ ካብ ሚኒስተር፣ ካብ ፕሬዚደንት ህዝቢ ከኽብረካ ከሎ እዩ። Go to file. 2. ማሕበራዊ ከነንግስ ምውፋይ። ኣሽሓት ተሽለ ኣነ ፈሪሀ እንታይ ገደሰኒ እንተኢለ ክሽየም ይኽእል፣ ክረብሕ ይኽእል፣ ክወሃብ ይኽእል። ሃገር የግድሽ። ሃገር ኣይህብን እያ። ማሕበራዊ ከነንግስ ምውፋይ። ኣሽሓት ተሽለ ኣነ ፈሪሀ እንታይ ገደሰኒ እንተኢለ ክሽየም ይኽእል፣ ክረብሕ ይኽእል፣ ክወሃብ ይኽእል። ሃገር የግድሽ። ሃገር ኣይህብን እያ። ማሕበራዊ ከነንግስ ምውፋይ። ኣሽሓት ተሽለ ኣነ ፈሪሀ እንታይ ገደሰኒ እንተኢለ ክሽየም ይኽእል፣ ክረብሕ ይኽእል፣ ክወሃብ ይኽእል። ሃገር የግድሽ። ሃገር ኣይህብን እያ። ማሕበራዊ ከነንግስ ምውፋይ። ትከታተልዮ ኣለኺ ዲኺ እዚ ፕሮግራም? ኣሽሓት ተሽለ ኣነ ፈሪሀ እንታይ ገደሰኒ እንተኢለ ክሽየም ይኽእል፣ ክረብሕ ይኽእል፣ ክወሃብ ይኽእል። ሃገር የግድሽ። ሃገር ኣይህብን እያ። ማሕበራዊ ከነንግስ ምውፋይ። ኣሽሓት ተሽለ ኣነ ፈሪሀ እንታይ ገደሰኒ እንተኢለ ክሽየም ይኽእል፣ ክረብሕ ይኽእል፣ ክወሃብ ይኽእል። ሃገር የግድሽ። ሃገር ኣይህብን እያ። ማሕበራዊ ከነንግስ ምውፋይ። ኣሽሓት ተሽለ ኣነ ፈሪሀ እንታይ ገደሰኒ እንተኢለ ክሽየም ይኽእል፣ ክረብሕ ይኽእል፣ ክወሃብ ይኽእል። ሃገር የግድሽ። ሃገር ኣይህብን እያ። ኦኬ ኦኬ፣ እምበኣር የሕዋት ሕጂ እውን ምስ ሓንቲ ጋሻ ኣለና። እዛ ጋሻና ነዚ ፕሮግራም እዚ ንክንሰርሕ መሰረት ዝኾነት ሓፍትና እያ። ብቐዳማይ ንሕና ኣብ ዘይሓሰብናዮ ሰዓት ብናይ ኮሮና ቫይረስ ክትምህረና ኢልና ዝፀዋዕናያ ሓፍትና፣ ክብርቲ ሓፍትና ነርስ ኤደን ፀጋይ፣ ብዛዕባ ቢተወደድ እውን ኩሉ ግዜ ዝስምዓኒ ኣሎ። ብፍላይ ኣብ ዓሰብ ኮይነ ዝሰርሓሉ ዝነበርኩ እዋን ኣብቲ መጀመርታ ናይ ነፃነት ከምዚ ዓይነት ርክብ ገይረ ነይረ እሞ ኣዝዩ ፍትሓዊ፣ ኣዝዩ ተባዕ፣ ኣዝዩ ንቅድሚት ዝጠመተ ራእይ ዝነበሮ ህቡብ መራሒ ብከምዚ መልክዕ ኣብ ሸላ ክበሊ ናይ ብሓቂ ስለ ዘሕዝነኒ እቲ ዝፈልጦ ክምስክር ኢላ ብቀዳማይ ኣብዚ ገዛና መፅያ ምስክርነት ሂባ። ኣብቲ ሽዑ ሰዓት ብዙሕ እንተገለፀት እኳ ንዓኣ ግን እኹል ኮይኑ ኣይተሰምዓን። ገለገለስ ዝክሮም ዝነበሩኒ ሕጂ ተመሊሰ ዘስተውዓልኩሎም ነገራት ኣለዉ ኢላ። እዚ ፃቱ ሓሳብ ንሕና እውን ዝያዳ ንክንሰርሕ ደፊእና ድርኺት ኮይኑና ነዚ ፕሮግራም ናይ ሎም መዓልቲ ኣዳሊና ማለት እዩ። ኩሉ ግን እቲ ሓይሊ ካብ መን ምንጩ እንድሕር ኢልኩም እቲ ቀንዲ ምንጪ ናይቲ ፕሮግራምና ብቀዳማይ ዝነበረ ካብኡ ዝመንጨወ እዩ እሞ ንክብርቲ ሓፍትና ኤደን ፀጋይ ናይ ብሓቂ የመስግን። ቅድሚ ቁሩብ ደቃይቅ ከዕልላ ፀኒሐ። እቲ ዝገርም እዚ ሎም መዓልቲ ዝስራሕ ዘሎ ትብል ኤደን ፀጋይ፣ ቅድሚ 29 ዓመት ልክዕ ከምዚ ሎም መዓልቲ ምናልባት ዓሰብ ኣቐዲማ ነፃ ኣይወፀትን፣ ድሕሪ ሰለስተ ኣርባዕተ መዓልቲ እያ ወፅያ። ድሕሪኡ ግን ቢተወደድ ነቲ ዝተዋህቦ ስልጣን ወኪሉ ንሙሉእ ህዝቢ ከተማ ዓሰብ ኣዝዩ ዘሐብን ዘሐጉስ ሃገራውነትካ ኣዝዩ ክተፍቅር ዝገብር ዘረባ ዝተዛረበላ ሎሚ መዓልቲ እያ እሞ ኣብ መዓልታ ኢኹም ከዓ ንቢተወደድ ትዝክርዎ ዘለኹም ክትብለኒ ፀኒሓ። ስለዚ እዚ መዓልቲ እዚ ንሕና ብሃንደበት ትቢልና ከይሓሰብናሉ ዝመፀ እዩ። ግን እግዚኣብሔር ነቲ ፅቡቕ ሓሳብና ርእዩ ግዲ ኮይኑ ኣብቲ ክዝከረሉ ኣብታ ተዛረበላ መዓልቲ ቢተወደድ ቅድሚ 29 ኣብታ ሓንቲ ዕለት እቲኣ ኣብ ዓይና እዛ ናይ ሎም መዓልቲ ፕሮግራም ነመሓላልፋ ዘለና እሞ ናብ ኤደን ሓፍትና ክወስደኩም እየ። ምናልባት ዝያዳ እሳ ካባይ ንላዕሊ ገይራ ክትገልፆ። ኤደን ሓፍተይ ይሰምዑ ከለዉ እስከ ቀፅሊ። የቐንየለይ ጎተና ሓወይ፣ ምስ ኩሎም መሳርሕትኻ ሓድነትና፣ ኣመሓደርቲ ናይ ሕድሪ ጀጋኑና ልባዊ ዝኾነ ምስጋና የቕርበልኩም። ስለቲ ኩሉ ትገብርዎ ዘለኹም፣ ሕድሪ ጀጋኑኹም ተቐቢልኩም ነቲ ፅቡቕን ዝነኣድን ኣፍልጦን ሓበሬታን ብምሃብኩም ብጣዕሚ ሕብንትን ሕጉስትን እየ ብኣኻትኩም እሞ ብጣዕሚ እየ ከዓ ከመስግነኩም ዘሊ። ቀፂለ ከዓ ንኩልኩም ሰማዕቲ ኣብዚ መስመር ናይ ፓልቶክ ዘለኹም፣ ኣብ ገፅ ፌስቡክ ዘለኹም ከማን ምዉቕ ሰላምታይ፣ ልባዊ ሰላምታይ ከቕርበልኩም ይፈቱ። እንደገና ብድጋሚ ቀፂልኩም ናብዚ መድረኽኩም፣ ናብዚ ገዛኹም ሕድሪ ናይ ገዛና ዕድል ብምሃብኩም ከዓ ዝስምዓኒ ሓጎስ ክገልፆ ኣይክእልን እየ። ዝገርም ነገር፣ ናይ ብዙሓት ብዓይኒ ብዙሓት ቢተው ብዓይኒ ካልኦት ክዝረብ ከሎ እዚኦም ዝሓለፉ ሸውዓተ ኣሕዋት ክገልፅዎ ከለኹ ምስ ሰማዕኹ፣ እቲ ኣነ ዝረኣኽዎ ኣብተን ክልተ ኣዋርሕ ግዜ ኣብ ዓሰብ ብጣዕሚ ነፂሩን ጎሊሁን ዝፈጠረለይ ሓጎስ መግለፂ የብለይን። ምክንያቱ ብንፁር እንደገና ኩላቶም ኣብሪሆሞ። እቲ ዘሐጉሰኒ ከዓ ከምቲ ንዓይ ገይሩ ወይ ከዓ ከምቲ ናተይ ገይሩ ዝተረኣዮም ወይ ከዓ ከምቲ ገይሩ ዝበርሃሎም ሰባት ከም ዘለዉ ምስ ሰማዕኹ ናይ ብሓቂ ተሓጒሰ እሞ ነቶም ዝሓለፉ ኩላቶም ዝተዛረቡ ብጣዕሚ የመስግኖም። ብናታቶም ዘረባ ከዓ ብዙሕ ተማሂረ። ስለዚ ካብቲ ናታቶም ተበግሶ ምግባር ክጅምር እኳ ተደለኹ፣ ግን ከምታ ዝበልካያ ጎተና ሓወይ፣ እዛ መዓልቲ እዚኣ ብዙሕ ግዜ ብኣዘራርባና ኣጋጣሚ ዝበሃል ነገር የለን። ግን ኣብ ብእምነት ኣነ ከምቲ ዝኣምኖ እግዚኣብሄር ዝመደቦ ኢለ ክሓስብ ይፈቱ። ምክንያቱ ኣነ ኣይሓሰብኩን፣ ንስኻ ኣይሓሰብካዮን። ግን ተመሊሰ ክዝክር ከለኹ ከተማ ዓሰብ ካብተን ኣብ ኤርትራ ዝነበራ ከተማታት ናይ መጨረሻ ነፃ ዝወፀት ከተማ፣ ወጋሕታ ለይቲ ኣብ ዕለት 27 እያ ወፂኣ፣ 25 ኣብ ኤርትራ እዚ ኩሉ ሰብ እንዳፀልበለ ከሎ፣ 26 መዓልቲ፣ ዕለት 26 ሙሉእ መዓልቲ ከተማ ዓሰብ ብጣዕሚ ዝተናወፀሉ መዓልቲ ኮይና፣ ዕለት 27 ወጋሕታ ከዓኒ ኤርትራ ናይ ዓሰብ እታ ናይ መወዳእታ ፅምብል ዝኾነት ከተማ ዓሰብ ነይራ ማለት እዩ። ድሕሪ ሰለስተ መዓልቲ ካብ ቢተው ንህዝቢ ከተማ መፂኡ እቲ ናይ መጀመርታ ከምዚ ኣብ ኣሜሪካ ንብሎ ማለት እዩ፣ ሓደ ፕሬዚደንት ክቕየር ከሎ ዝገብሮ ኢናጉሬሽን ንብሎ ወይ ከዓ እዚ ኩሉ ህዝቢ ኮጭ ኢሉ እንታይ እዩ ክዛረብ ዝብል ኣብ ከተማ ዓሰብ ዝነበረ ህዝቢ እዩ። እሞ ከዓ በቶም ምስኡ ተቓሊሶም ዝመፁ ተኸቢቡ ቢትወደድ ክመፅእ ከሎ ቅድም ነገር እታ ቢትወደድ ትብል ኣይትረኣድን ነይራ። ሽም ድዩ ዋላ መፀውዒ ናይ ገለ እዩ ዝመስለኒ ነይሩ ንዓይ ቢተው ክብሉ ከለዉ ማለት እዩ። ንመጀመርያ ግዜ ቢትወደድ ትብል ሽም ዝሰማዕኩዋ እያ። ሽም ሰብ ምዃኑ ወይ ከዓ ሓበሬታ ምዃኑ ወይ ብዙሕ ኣይተረዳእንን ነይሩ። ግን ብጣዕሚ ድሙቕ ዝኾነ ኣቀባብላ ኣብቲ ዘርኣይ ደረስ ሆቴል ገፊሕ ካንሸሎ ዓብዪ ምስ ሓጥሩ እዩ ነይሩ ማለት እዩ። ሰብ መሊኡ ብምሉኡ ውሽጢ ብደገ ከዓ መዓት ሰብ ከዓ ሆጭ ኢሉ ከዓ፣ ምክንያቱ እቲ ቦታ ከዓ ክልክል ዘይከኣለ። እቲ ናይ መጀመርያ ግዜ ቢተው ክኣቱ ከሎ ዝተገብረሉ ድሙቕ ጭብጨባ፣ ዕልልታ፣ ፋፃ፣ በቃ ንዓሰብ ዘነቓንቕ ቅድሚኡ ለይቲ ቅድሚኡ እቲ 27 26 ዘነቓንቕ መዳፍዕ ብሓይሊ ባሕሪ ዓሰብ ኣናውፅዋ ዝነበረ ኣብዛ ድሕሪ ሰለስተ መዓልቲ ከዓ ቢተው ኤርትራ ሓራ ከም ዝወፀት፣ ዓሰብ ነፃ ከም ዝወፀት ክእውጅ ከሎ በቃ ንክዛረብ ከማንሲ፣ ብዕልልታ፣ ብጭብጨባ፣ ብወኻዕታ፣ ብፋፃ በቃ ጠጠው ኣይበለን ነዊሕ ሰዓታት። ክዝክሮ ከለኹ በታ መዓልቲ እቲኣ፣ ብጣዕሚ እዩ ዝገርመኒ፣ ብጣዕሚ ኢኻ ዝሕጎስ። እንታይ ከ ኢለ ከዓ ሕልሚ ድዩ ጋህዲ ዝብል ሓስብ ከለኹ ንሱ ከዓ እንታይ ኢሉ ሕልሚ ኣይኮነን ጋህዲ እዩ፣ ኤርትራ ነፃ ወፂኣ እያ ኢሉ ከዓ ደጊምዋ ማለት እዩ። ኣነ ስእለ ዝሓስብ ነይረ ማለት እዩ። እቲ ኩነታት ከምዚ ኣብ ዓብዪ ሙቪ ዘለኹ ወይ ከዓ ኣብ ሓደ በቃ እንታይ እዩ ከምኡ ዓይነት ርኢ ኣይፈልጥን እየ። ኣነ፣ ኣብ ናይ ደርጊ ግዜ ዓብየ፣ ኣብ ናይ ደርጊ ግዜ ክዓቢ ከለኹ፣ እቲ ተመክሮ ናይ ቃልሲ ብዙሕ ኣፍልጦ ኣይነበረንን። ከም ሓንቲ ኤርትራዊት ግን፣ ባህጊ ዝነበረኒ፣ ትፅቢት ዝነበረኒ ኤርትራ ነፃ ክትወፅእ፣ ብጣዕሚ ዝብህጎ ዝነበርኩ እየ ነይረ ማለት እዩ። ስለዚ እቲ ህዝቢ ዝነበሮ ብፍላይ ከዓኒ እቶም ምስኡ ተቓሊሶም ዝመፁ ዝነበሮም ሙቕ ኣቀባብላ፣ ጭብጨባ፣ ፋጣ፣ በቃ ብጣዕሚ ዘገርም እዩ ነይሩ። በቃ ንሓደ 10 ደቂቃ፣ 15 ደቂቃ ብዘይ ምቁራፅ ማለት እዩ። ብዘይ ምቁራፅ ብድሕሪኡ ክዛረብ ምስ ጀመረ ከዓ ከምዚ ማይ ብርቱዕ ክሃርም ዝፀንሐ ነጎዳ ዝም ኢሉ ሰብ ማለት እዩ፣ ፀጥ ኢሉ። እሞ፣ ሎማዓንቲ እታ መዓልቲ እቲኣ ቅድሚ 29 ዓመት ኮይና ረኺበያ። ሕጂ ከምቲ ክብለኩም ዝፀናሕኩ ኣጋጣሚ ኣይኮነን። ኣብዚ እዋን እዚ ንቢትወደድ ክንዝክር ማለት እዩ፣ ዝኽሪ ናይ ቢትወደድ። ከምቶም ካልኦት ዝበልዎ ሓደ ሓውና ዝተደናፈቆ፣ ኣነ እውን ልበይ ተደናፊቑ ኣሎ ሕጂ። ስለዚ፣ መላእ ኤርትራ ነፃ ወፂኣ፣ መግዛእቲ ኢትዮጵያ ኣብቂዑ እዩ። እታ ዓሰብ ብዙሕ ትበሃል ዝነበረት፣ ማለት ናይ ኢትዮጵያ መራሕቲ ዋላ እቲ ካልእ መሬት ወፂኡ ዓሰብ ግን ክተርፈሎም ዝምነይዎ ዝነበሩ፣ ኣብቲ ናይ መጨረሻ ሰዓት እዚ ዘይበሃል ሰራዊት ናይ ኢትዮጵያ፣ እዚ ዘይበሃል ሓይልታት ናብ ዓሰብ ግዒዙ ዝነበረ መንግስቱ ሃይለ ማርያም ናይ መጨረሻ ጉዕዞኡ ናብ ዓሰብ ገይሩ፣ በቃ ብዘይ ነቓነቕ ምክንያት ነዚኣ ሕሊፉ ከሂብ ነቲ ሰራዊት ዝኣዘዘ ቢትወደድ ግን ነዚ ተረዲኡ ዓሰብ ነፃ ወፂኣ፣ መላእ ኤርትራ ነፃ ወፂኣ፣ ሕልሚ ኣይኮን ጋህዲ እዩ ክብል ከሎ ብጣዕሚ ዘሐጉስ ዝኾነ እቲ ዘረብኡ፣ እቲ ንፁር፣ ኣዘራርብኡ ብጣዕሚ ዘሕብን ነይሩ። ከም ሓንቲ ኤርትራዊት ኣብ ሲቪል ዝነበርኩ ከዓ ብጣዕሚ ተሓቢነ፣ ብጣዕሚ ከዓ ተሓጒሰ። ሕጂ ካብዚኦም ኩሎም ሰባት ዝተዓዘብኩዎ፣ ዝረኣኽዎ፣ ብዓይኒ ካልኦት ክብል ፀኒሐ ማለት እዩ። ተስፋለም ሓውና እንታይ ኢሉሲ፣ ኣብ ውሽጠይ ዝፈጠረለይ ፍሉይ ነገርቲ በቃ፣ ኣብ ውሽጠይ ዘሕደረለይ በቃ ብደርፊ ጥራይ ክገልፆ ዝኽእል እዩ ማለት እዩ። ቀሺ ተኽለማርያም እንታይ ኢሎም? ቢተው ቅድሚ ግዜኡ ዝመፀ መራሒ፣ ቅድሚ ግዜኡ ዝመፀ መራሒ ኢሎም ገሊፆሞ። ሓውና ሰሎሙን ዮሃንስ እንታይ ኢሉ? ሃገር ከይትስራቕ በይኑ ዝተቓለሰ፣ ናቱ ዘይኮነ ናይ ህዝቡ ንጽህና ዝተጣበቐ ሓውና ሱራፌል እንታይ ቢተው ዋጋ ናይ ሰብ ዝፈልጥ፣ ንመሳርሕቲ ዘኽብር፣ ኣብ ናትካ ደረጃ ወሪዱ ዘኽብር። ሓርበኛ ኣብርሃም ተስፋይ ወዲ ሰብ ማዕቢሉ ክሓስብ፣ ወዲ ሰብ ማዕቢሉ ሰብ ክኸውን ጥራይ ዝፈቱ ኢልዎ፣ ዝብህግ ኢልዎ ማለት እዩ። ወዲ ሰብ ማዕቢሉ ሰብ ክኸውን ዝብህግ ቢተው። ሓውና ኣሮን ዝበሎ ከዓ ክሰምዖ ከለኹ ነቲ ሳውራ፣ ቤት ትምህርቲ ሳውራ ተፈታውን ተባሃግን ክገብሮ ዝቐየረ፣ ምትሕልላይ ምክብባር ዘተኣታተወ ብጣዕሚ ዝገርም ነገራት እዩ። ቃላት ክገልፅዎ ከለዉ እቶም ሰባት እዚ ማለት እዩ። ብጣዕሚ ይገርመኒ ነይሩ ማለት እቲ ድምፅታት እዞም ሰባት እዚኣቶም ክገልፅዎ ፀንሖም። ኣቶ ሃብተኣብ ገብረየሱስ ዝበልዎ ብንእሽትኡ ዝለበመ፣ ብፍልጠት ዓቕሚ ብፍልጠት ዝመጠቐ ከም ዝነበረ፣ ብተወሳኺ እውን ድሕሪ ባይትኡ እቲ ፍትሓዊ ምዃኑ፣ እቲ ፅቡቕ ባህጉ፣ እቲ ፅቡቕ ድሌቱ፣ እቲ ትምኒቱ ካበይ ከም ዘማዕበሎ ከዓ በቃ ኣብ ቤቱ ኣብ ስድራ ቤቱ ዝነበሮ ናፅነት ንካልኦት ናፅነት ዝደሊ፣ ኣብ ቤቱ ዝነበሮ ሓርነት ንካልኦት ሓርነት ዝምነ፣ ኣብ ቤቱ ዝነበሮ ፍቕሪ ንካልኦት ፍቕሪ ዝልግስ ከም ዝነበረ ከዓኒ ክሕብሩና ፀኒሖም ማለት እዩ። ተባዕ ከም ዝነበረ፣ ብትብዓቱ፣ ብርእሰ ተኣማንነቱ ዘይደሃል ዘይርታዕ ከም ዝነበረ ከዓ ሓቢሮምና። ስለዚ ቢትወደድ ኣነ ኣብተን ዝረኣኽዎ ናይ ክልተ ኣዋርሕ ግዜ እሞ ኣብተን ዝተራኸብክዎ ፐርሰናሊ፣ እንደገና ከዓኒ ኣብቲ ናይ ሓባር ክኣቱ ክወፅእ ከሎ ብፍልይ ዝበለ ከዓ ኣነ እቲ ዝተዘክሮይ፣ እቲ ዝነበሮ ስራሕ ፃዕቕ ስራሕ ከም ዝነበሮ፣ ኣነ ከምቲ ዝበልኩም ቅድሚ ሕጂ ኣብ ዘርኣይ ደረስ ሆቴል ሰራሕተኛ ኣይኮንኩን ነይረ፣ መምህር እየ ነይረ ኣብ ዓሰብ። እቲ ትምህርቲ ቤት ስለ ዘቋረፀ፣ ጉንበት ስለ ዝነበረ፣ ተዓፅዩ ስለ ዝነበረ፣ በቃ ሽዕኡ ኣብኡ ንግዜኡ ከገልግል ተኸፊቱ ነይሩ ማለት እዩ። ዓዲመ ድየ ወላ ተቢለ ተቆፂረ ግን ኣይኮንኩን። ኣብኡ ስርሒ ተባሂለ ኣብኡ ክሰርሕ ጀሚረ ማለት እዩ። ሓላፊት ኣይኮንኩን፣ ብልዕለይ ሓላፊ ዝነበረ ሓደ ሓዊ ነይሩ ማለት እዩ። ኣብ ትሕቲኡ ኮይነ ግን ኣብቲ ናይ ዝነበረ ናይ ሆቴል፣ ኣብቲ ናይ ይኹን ኣብቲ ናይ ሬስቶራንት፣ ኣብቲ ናይ ሆቴል ባዕሉ የገልግል ነይረ ማለት እዩ። ስለዚ ኣብኡ ኣገልግሎት እንዳገበርኩ ከለኹ እቲ ዝግበረሉ ዘለዉ በታ ሓለፍቲ ኤርትራውያን ኣብ ዘርኣይ ደረስ እዩ። ሓደ ሓውና ረሲዐ መን እዩ ከምኡ ዝበለ፣ ነቶም መሳርሕቱ ዝሓሊ ዝግደስ ፅቡቅ ዝምነ ዝብል ነበረ። ኦርደር ዝግበር ነይሩ ማለት እዩ። ድራር ማለት ኣኼባ ክግበር ከሎ ምሸት ድራር ይግበር ማለት እዩ። ስለዚ እቲ ኦርደር ዝቕበል ኣነ እየ። እቲ ኦርደር ተቐቢለ ከዓ ሓላፍነት ዝህብ ነቶም መግቢ ክሽነ ዝሰርሓ ይኹና ነዘን ዘዳልዋ ይኹና ከዓኒ ክንደይ ኣጋይሽ ከም ዘለዎም ክንደይ መራሕቲ እዮም ክእከቡ ኣነ እየ ነይረ ማለት እዩ። ስለዚ እቲ ሓላፊ ናይ እንዳ ቁጠባ ንዓይ ይነግረኒ፣ ካብኡ ተቐቢለ ከዓ ኣነ ከዓ ነቲ ኣብቲ ስራሕ ከዓኒ የመሓላልፎ ነይረ ማለት እዩ። ስለዚ ኣብዚ ክኣትዉ ክወፁ እቲ ዝገብርዎ ዝነበሩ ኩሉ ኣገልግሎታት ይርኢ ነይረ። ዝኾነ ኣኼባታት ይገብር ከም ዝነበረ ኣነ ናይ ዓይኒ ምስክርነት እየ። ብሰዓቱ ይመፅእ፣ ኩሎም ተኣኪቦም በቃ እቲ ዝነበሮ ክብሪ ብሓቂ ከምቶም ካልኦት ዝገለፅዎ ንብፆቱ ዘኽብር፣ ንብፆቱ ከዓ ዝሓሊ ኣብቲ ዝነበረ ግዜ ማለት ክብሪ ዝግብኦም ስለ ዝኾኑ ኣብቲ ክቡር ቦታ ዝነበረ ማለት እዩ። ከምዚ ሕጂ ሎሚ ኣብ ምዕቡል ዓለም ኮይና ኮንፈረንሳት ክግበር ከሎ፣ ሬትሪክ ክግበር ከሎ ኣብ ፅቡቅ ቦታ ዝበለ ቢትወደድ ብከምኡ ኣቀራርባ ነቶም ምስኡ ዝነበሩ መሳርሕቱ ኣብቲ ክገብሮ ዘለዎ ኣኼባታት ብከምኡ ዓይነት ምዕሩይነት፣ ብከምኡ ዓይነት ብልፁግ ዝኾነ ኣሰራርሓ ይገብር ከም ዝነበረ ኣነ ናይ ዓይኒ ምስክር እየ። ምክንያቱ ኣብ ዘርኣይ ደረስ በቲ ዝነበረኒ ሓላፍነት የገልግል ስለ ዝነበርኩ ማለት እዩ። እቲኦም ኩልኩም ዝመስከርኩሞ ፅቡቅ ምስክርነት። ቢትወደድ ኣነ ኮፍ ኢለ ክሓስብ ከለኹ፣ ተመሊሰ ከስተንትን ከለኹ እንታይ ዝብል ዓይነት ፍሉይ ዝኾነ መራሒ ከም ዝነበረ ማለት እዩ። በቲ ናይ እንግሊዝኛ ዘረባ ንሓንሳእ ንሓንሳእ ክዛረብ ክጥቀም ኣፍቅዱለይ ኢኹም። uncommon leader or extraordinary ዝኾነ ሕሉፍ ዝኾነ ወይ ከዓ ፍሉይ ዝኾነ መራሒ ከም ዝነበረ ኣነ ብዓይነይ ዝረኣኽዎ ማለት እዩ። ሕጂ እቲ ብዓይንኻ ዝረኣኻዮ ሽዑ ንምሳሌ ንሓንሳእ ንሓንሳእ ኣይተገናዝቦን ክትኸውን ኢኻ፣ ግን እቲ ናቱ ባህርያቱ ዝነበረ፣ እቲ ናቱ ኣካያይድኡ ዝነበረ፣ እቲ ናቱ ምስ ሰባት ምግዋሩ ዝነበረ፣ እቲ ናቱ እቲ ትሕትንኡ ድዩ፣ እቲ ብቐሊል ምርኻብ ምድላይ ባዕሉ ዘበግሶ ዝነበረ፣ ነዚ ኩሉ ኣረኣእየ፣ ነዚ ኩሉ ሓሲበ ተንቲነ እየ ከዓ ዝብል ዘለኹ። ካብቲ ሓደ ብዙሓት ሰባት ዝገለፅዎ ወይ ከዓ ዝበልዎ፣ ኣርሒቑ ዝጥምት ከም ዝነበረ ኩላቶም እዞም ኣሕዋት ገሊፆሞ። እንታይ ክብለና ፀኒሑ? ነዚ እዚ ሕጂ ዘለናስ ቅድሚ 20 ዓመት ከሎ ርእይዎ። ካብዚ ናይ መጨረሻ ሓውና ዝበሎ ብንእሽቶ ከሎ ፍልጠት ዝደለበ ክብለና ፀኒሑ ማለት እዩ። He was a futuristic። ፅቡቕ ዝሓስብ፣ ፅቡቕ ሕልሚ ዝነበሮ፣ እቲ ሕልሙ ስኒ ካብቲ ተዘክሮ ዝዓበየ ከም ዝነበረ ቢትወደድ ኩላህና ርኢና ማለት እዩ። ኣነ ከዓ ምስክርነት እዩ፣ ምክንያቱ ፅቡቕ ይሓስብ ከም ዝነበረ ኣብቲ ናይ መጀመርታ፣ ኣብቲ ፈለማ፣ ኣብቲ በቃ ናይ መጀመርታ ዝነበሮ ዝገብሮ ዝነበረ ኣኼባታት ማለት እዩ። ህዝብናን ሃገርናን ጎዲልዎ ዘሎ እቲ ኮንስቲቱሽን ዝበሃል ወይ ከዓ ኣኼባ ተኣኪብካ ብሓባር ኮይንካ ምዝራብ ምዝታይ ዝበሃል እቲ ጠፊእና ዘሎ ማለት እዩ። ቢትወደድ ግን ካብ መጀመርታ ጀሚሩ ነቶም ኩሎም ብፆቱ ኣኽቢሩ ብሓንሳእ ኮይኖም ክዛተዩ ከለዉ ኣነ ናይ ዓይኒ ምስክርነት እየ ማለት እዩ። ካልእ ተልእኾ ዝነበሮ ፍሉይ ተግባራት ዝገብሮ ዝነበረ ማለት እዩ። ሎሚ ክንሓስብ ከለና፣ እቲ እሱ ዘንቀሳቐሶ፣ እቲ እሱ ዝተዛረቦ ይዛረብ ከም ዘሎ ሎሚ እንታይ ይገብረና ኣሎ? የዛርበና ኣሎ ማለት እዩ። የዛርበና ኣሎ፣ ይቐፅል ኣሎ ማለት እዩ። ሕጂ ሎቢስት ከም ዝነበረ፣ ነቲ ህዝቢ፣ ንህዝቢ ኤርትራ ዝጣበቕ፣ ተጣባቂ ናይ ህዝቢ ኤርትራ፣ ንመሰል ኤርትራ፣ ንሓርነት ኤርትራ ተጣባቂ ከም ዝነበረ፣ ሓደ ሓውና ምናልባት ብናቱ ኣረኣእያ ፖለቲከኛ ነይሩ እንተዝኸውን፣ ካልእ ሜላታት ወይ ከዓ ካልእ መገድታት ደኾን ዝተጠቕመ ነይሩ እንተዝኸውን ነይሩ ዝበሎ ሓሳብ ነይሩ። ቢትወደድ ግን ንህዝቢ ዝተጣበቐ እሞ ከምቲ ባዕሉ ዝበለና ከዓኒ ህዝቢ ክጣበቐሉ ከም ዝኾነ ከምኡ ኣሚኑ ከዓኒ ነቲ ክወስዶ ዘለዎ ሪስክታት ወሲድዎ ማለት እዩ። ካልእ ቢትወደድ ብዓይኒ ክሪኦ ከለኹ ማለት እዩ፣ ፅቡቕ ባህጊ ዝነበሮ፣ በቃ ፅቡቕ ድሌት ዝነበሮ፣ ዝብህግ ዝነበረ፣ እቲ ባህጉ ከ እንታይ ማለት እዩ? ህዝቢ ኤርትራ ሓራ ወፂኡ፣ ህዝቢ ኤርትራ ማዕቢሉ። ምክንያቱ ካብዚኦም ካልኦት ብዙሓት የሕዋትና ክጠቕስዎ ፀንሑ፣ ብፍላይ ከዓኒ ኣብቲ ቤት ትምህርቲ ሰውራ ኤርትራ ስኒ እንታይ ዓይነት ለውጢ ከም ዝገበረ፣ ነቶም ሰባት ስኒ እንታይ ዓይነት ክሪኤቲቪቲ ከም ዝኸፈተ ሓቢሮምና፣ ነጊሮምና። እቲ ሓደ ዝበሎስ ቦሪንግ ዝነበረ በቃ ስኒ በቃ ብጣዕሚ ተፈታዊ ተባሃጊ ኮይኑ ማለት እዩ። ነቶም መንእሰያት፣ ነቶም ንኣሽቱ ዝነበሩ ብጭንቅን ብፍርሕን ብርእሰ ወቐሳን ዝገብሩ ዝነበሩ፣ እሱ ግን ናይ ነፅነትን ናይ መሰላትን ካብኡ ወፂኦም በቃ ከምዕብሉ ዕድላት ከም ዝኸፈተ ሓቢርና ማለት እዩ። He was optimistic። ብጣዕሚ ዝገርም እዩ። ካልእ ኸ ቢትወደድ ተዋሳኢ ከዓ ነይሩ፣ ተቓላሳይ ነይሩ፣ very active። ክመርሕ ስለ ዝደለየ ዘይኮነ ወይ ከዓ ስልጣን ስለ ዝደለየ ዘይኮነ፣ ክግበር ስለ ዘለዎ ዝገብር ዝነበረ ቢትወደድ እዩ ኣነ ዝርኢ። ሕጂ ተመሊሰ ክርኢ ከለኹ ቢትወደድ ናይ ስልጣን ፅምኢ ወይ ከዓ ናይ ሓላፍነት ባህጊ ነይርዎ ኮይኑ ዘይኮነስ፣ ክግበር ዝጎደለ ነገር ክግበር ስለ ዝኾነ ከዓ ናይ ግድነት ግድ ዝብሎ ስለ ዝነበረ ክገብር ናይ ግድነት ናብቲ መሪሕነት ክወፅእ ነይርዎ ማለት እዩ። ስለዚ በቲ እሱ ዝገብሮ ዝነበረ፣ ዝዋስኦ ዝነበረ ከዓ he was an activist። ብጣዕሚ ንሱ ጥራይ ዘይኮነ ከዓኒ ካልኦት ከዓ ንመራሕቲ ንቕድሚት ዘውፅእ ዘገስግስ ዝነበረ፣ ዝዕጠቕ ዝነበረ መራሒ ከም ዝኾነ ከዓኒ ኣነ ብዓይነይ ዝተረድኣንን ዝበርሃለይን ብዛዕባ ቢትወደድ ሕጂ እውን ይምስክር ኣለኹ ማለት እዩ። ብጣዕሚ ዝገርም ከዓ እንደገና ከዓኒ ፅቡቕ ድሌት ዝመልኦ። ሕጂ እቲ ገሊኡ ቃላት ይደጋግሞ እንድየ ዘለኹ፣ በቃ ቃላት ስለ ዝወሓደኒ ማለት እዩ፣ መግለፂ ዝኸውን ቃላት ስለ ዝወሓደኒ። Enthusiastic ዝብሎ ብእንግሊዝኛ ኣሎ ማለት እዩ። እቲ ናቱ ፓሽን ዝነበሮ ማለት እዩ። ከምዚ ሕጂ እዚኦም ኣያና ሃብተኣብ ዲና ክንብሎ ዋላ ከምቲ ጎተና ሓወይ ተጠቐምካሉ ሃብተኣብ ገብረየሱስ ክብሉና ዝጸንሑ ስኒ፣ እቲ ፓሽን ዝነበሮ ሲ፣ በቃ ርትዓዊ ክትረትዖ ኣለካ ወይ ከዓ ክረትዓካ ኣለዎ ማለት እዩ። ስኢልካ ዝበሃል ነገራት ኣብኡ ከለካ ክፈትወኒ ክፈትወካ ወይ ከዓኒ ከይጸልኣኒ ዝበሃል ኣተሓሳስባ ከም ዘይነበሩ ካብ ብዙሓት ተዓዚብና። ኣነ ከዓ እዚኣ እያ ተዓዚበ ካብቲ ናይ መጀመርያ ግዜ። ያ፣ ኢንፋክት ቁሩብ ኣነ ዘንጊዐ እምበር ሓንቲ ኣያና ሃብተኣብ ካብ ዝገለጸለይ ዓንተወይ ክንዕልል ከለና ኣብ ቴሌፎን፣ ኣያና ቢተወደድ ኣብ ኮምፕሮማይዝ ኣይኣምን እዩ ነይሩ። ኮምፕሮማይዝ ዝበሃል ትም ኢልካ ብውሽጥኻ ደይተሓጎስካ ከለኻስ፣ ደሓን ሰብ ከምዚ ከይዕዘበና፣ ሰብ ከምዚ ከይኮነና ኢልካ ደፋዲፍካ ዝግበር ሕድገት ንጽባሕ ንግሆ ተራኺሱ ኢንፌክሽን ወሲኹ እዩ ዝመጽእ። ስለዚ ተኣማሚንካ፣ በቃ ወይ የእሚንካ ወይ ከዓ የእሚኖምኻ ዝውዳእ ነገር እዩ ጽቡቕ ኢሉ እዩ ዝኣምን። ኣያና ቢተወደድ ኢሉ እውን ኣዕሊሉኒ ነይሩ ኣያ ሃብተኣብ ዓንተወይ። ያ። ብጣዕሚ ማለት እቲ ብኸምኡ ኢኻ ንብዙሓት ዝማርኽ ዝነበረ ማለት እዩ። ዝገርም ነበረ። ብዙሓት ሰባት፣ ንብዙሓት ጽልዋ ዘሕደረ፣ ንብዙሓት ሰባት ከዓ ዝማርኽ ዝነበረ እቲ ዝነበሮ ናቱ ባህጊ፣ ጽቡቕ ባህጊ፣ ክብሉኒ ዘይኮነሲ ሓቂ ተረቲዑ ወይ ከዓ በቲ ርትዒኡ ዝኸይድ ሰብ ከም ዝነበረ ወይ ክርታዕ ኣለዎ፣ ሰባት ከእምንዎ ኣለዎ ከምቲ ዝተባህለልና ማለት እዩ። ወይ ከዓኒ እታ ርትዑ ከዓኒ ከመሓላልፍ ኣለዎ። ስለዚ ብኸምኡ ጸብለል ዝበለ ከም ዝነበረ ኣነ ካብቲ ትዕዝብተይ ዝረኣኽዎ ማለት እዩ። ብተመክሮይ ከዓ ማለት እዩ። ምክንያቱ ንዓይ ሓደ ግዜ ኮፍ ኢለ ከዘራርቦ ከለኹ፣ ካብ ዓሰብ ንኢትዮጵያ ክኸይድ ከለኹ ከእምኖ ነይረኒ ማለት እዩ። ምክንያቱ ፍቓድ ክህበኒ ማለት እዩ። ስለዚ ክሓተኒ ከሎ ነቲ መልሲ ክምልሰሉ ስለ ዝነበረኒ ምስ ሓተተኒ ኩለን ምስ መለስኮ በቃ ብኸምኡ ኣሚኑ ሂብኒ ማለት እዩ። ብጣዕሚ እዚ ንዓይ ንገዛእ ርእሰይ ሕጂ ክዝክሮ ከለኹ ስኒ ብጣዕሚ ዝገርመኒ ማለት እዩ። ከምቲ ዝበልና የእምንኒ እዩ ዝብለኪ ነይሩ ማለት እዩ። እቲ ትሓትዮ ዘለኺ ክፍጽመልኪ ተኮይኑስ የእምንኒ ዝብለኪ ነይሩ፣ የእሚንክዮ ሂብኪ ማለት እዩ። ሓቀይ? እዋ፣ ሕጂ ስለ፣ እዋ፣ ሕጂ ዝርዳእ ማለት ከምኡ ክብለኒ ከሎ ሽዑ ማለት እንታይ ንምንታይ ኢኹም ትሓተኒ ኢለ እንደ፣ ንምንታይ ከምኡ ኢልካ ተዋጥረኒ ኣለኻ ከማን ኢለ እንደ። ንሱ ግን ክኣምን ስለ ዝደለየ ማለት እዩ። ምክንያቱ እቲ ዝገብሮ ዘለኹ ክኣምነሉ ነይርዎ ማለት እዩ። በታ ዝበልኩ ከዓ እዚኣ ኣይትግባኣኒ እንደ ከኸይድ ምስ በልኩ ከዓኒ፣ ፍትሓዊ ስለ ዝኾነ፣ ፍትሒ ስለ ዝኣምን፣ ብሓይሊ ከዓ ስለ ዘይጥቀም፣ በቃ ነታ ዝበልኳ ማለት ፈትየ ክምለስ ምዃነይ እዩ እሱ ማለት እዩ። ስለዚ እሳ ከዓ እታ ሓደራ ሂብኒ ማለት እዩ። ሕጂ እቲ ናቱ ፍሉይ ባህርያቱ ብጣዕሚ ዘገርም እዩ። ቀስ ኢልካ ክትሪኦ ከለካ ተመሊስካ ማለት እዩ። ኣዘራሪብካ ሽዑ ደይነጸረልካ፣ ድሓር ግን ተመሊስካ ንምንታይ ከምዚ ኢለኒ ኢልካ ከተሰላስል ከለካ፣ ከተስተንትን ከለካ ግን ንጹር ዝኾነልካ ነገር ማለት እዩ። ቢትወደድ ካልእ ብውጥን ዝኸይድ፣ ስኢሉ ብሃንደበት ወይ ከዓ ብወዝቢ ዝኸይድ ሰብ ከም ዘይነበርካ፣ ኣነ ባዕለይ ኣብቲ ዝነበረ ኢና ኣኼባታት ዝገብርዎ ዝነበረ፣ ኣነ ኣብቲ ኣኼባ ውሽጢ ኣይሳተፍን እየ ነይረ። ግን ምስ ሰራሕተኛ ክንገብር ከለና ግን እቲ ዝኣትውሉ፣ ዝገብርዎ ዝነበሩ፣ ክንደይ ግዜኦም፣ ሰዓታቶም ኩሉ ብጣዕሚ ዘገርም ነይሩ። ምዕቡል ከም ዝነበረ፣ ኣነ ኣብ ክብል ዓብየ፣ ብዙሕ ኣብ ዓበይቲ ኣኼባታት ተሳትፈ ኣይፈልጥን እየ። ኣብ ስርሐይ፣ ኣብቲ ናይ ዝነበረና ምስ መምሃራን ምስታፍ ተዘይኮይኑ፣ ዓብዪ ኣብ ዝበሃል ኣኼባ፣ ጉባኤ፣ ከምኡታት ከይደ ኣይፈልጥን እየ ነይረ ማለት እዩ። ግን ንዓይ ይገርመኒ ነይሩ ማለት እዩ። ኣሰራርሕኦም ከመይ ምዕቡል ምዃኖም፣ እቲ ኣቀራርብኦም ምዕቡል ምዃኖም፣ እቲ ኮንፈረንስ ሩም ከመይ ከም ዝዳሎ ከም ዘለዎ፣ ሕጂ ክንሓስቦ ከለና ክንገረና ከሎ፣ እዚ ሰብ እዚ ብዙሕ መጽሓፍ ዘንበበ፣ ዝፈለጠ፣ ፍልጠት ዝደለበ፣ ብፍልጠት ዝሃብተመ ከም ዝነበረ ይንጸረልና ኣሎ። ኣነ ንገዛእ ርእሰይ ክሓስቦ ከለኹ ከመይ ገይሮም እዮም ከምኡ ዓይነት፣ ሕጂ ኩሉ እቲ ኮንፈረንስ ከመይ ክኸውን ከሎ፣ እቲ ምድላዋት ከመይ ክኸውን ከሎ ይሕበረና ነይሩ ንዓና ማለት እዩ። ተሓቢርና ኢና ንገብር ነርና ማለት እዩ። ክንደይ ኣጋይሽ ክመፁ ከም ዘለዎም፣ ካብ ሰዓት ክንደይ ስጋዕ ሰዓት ክንደይ ከዓኒ ክፀንሑ ከም ዘለዎም፣ እቲ መደባቶም ኩሉ፣ መን ክመፅእ ከም ዘለዎ፣ መን ክሳተፍ ከም ዘለዎ ከዓኒ ኣብቲ ሆቴል ስለ ዝኾነ ብሓበሬታ ይንገረና ነይሩ ማለት እዩ። ኣነ እቲ ኣካያይዳ፣ እቲ ኣሰራርሓ፣ እቲ ዝኸውን ዝነበረ ኣብቲ ውሽጡ ግን ዝካየድ ዝነበረ ዝፈልጦ ነገር የብለይን። ካልእ እቲ ናይ ቢትወደድ ዝነበረ ባህሪ ኣነ ንዓይ ኣብ ህይወተይ ብተመኩሮይ ምስኡ ተዛሪበ ዘበልኮ ሽግር ናይ ምፍታሕ ክእለቱ እዩ ማለት እዩ። እንሻሎ ሽግር ከመይ በቃ ንዝመፀ ሽግር ከምዚ ሕጂ ክንብሎ ዝፀናሕና ሽግር ይመፅእ ከም ዘሎ፣ ኤርትራ ናበይ ትኸይድ ከም ዘላ፣ እቶም ዝነበሩ መራሕቲ ናበይ ዓይነት ክኸዱ ከም ዘለዉ ኣማዕድዩ ዝጠመተ፣ እቲ ሽግር ክፈትሖ ዝኽእል ከዓ ብእዋኑ ክእለ ከም ዘለዎ፣ ክፍታሕ ከም ዘለዎ ዘለሊ ዝነበረ መራሒ እዩ ነይሩ ቢትወደድ። ንምሳሌ ኣነ ኣብቲ ዝነበርኮ ብዙሕ ወረታት ምስ ከዶ ባዕሉ እዩ ተበግሶ ገይሩ ቢትወደድ ንዓይ ክሓተኒ ማለት እዩ። ማለት ሓደ ሓደ ሰባት ዝሓበርዎ ሓበሬታ ብዛዕባይ ኣይትሰምዕን እያ፣ ኣይትእዘዝን እያ ዝብል ሓበሬታታት ምስ ሃብዎ ነቶም ናይ ሰባት ሓሳባት ተቐቢሉ ብኡ ኣይረዓመን። ንዓይ ክውከሰኒ መፂኻ ከዘራርበኒ ከዓኒ ባዕሉ ከዓኒ ብተበግሶ ዝገበረ እዩ ቢትወደድ ማለት እዩ። ከምቲ ሓደ ሓውና እውን ከምኡ ኢሉ መስኪሩሉ ማለት እዩ። ስለዚ ነቶም ናብ ብውልቂስ ባዕሉስ ዳህሳስ ዝገብር ካብቲ ሓደ ረቋሒታት እንታይ እዩ ማለት እዩ? ንኻልኦት ዝድህስስ ወይ ከዓ ንኻልኦት ከዓ ክርዳእ ዝደሊ ማለት እዩ። እዚ ሰብ እዚ እንታይ እዩ? እዚ ሰብ እዚ እንታይ ተሓሳስቦ ድዩ? ዋላ ብዝኾነ ይኹን መለክዒታት ንሰብ ክንፅል ዘይደሊ፣ ነቲ ሰብ ግን ንክርድኦ እሞኒ ተረዲኡ ከዓ ነቲ ዘሎ ሽግር ከዓ ክፈትሕ ዝደሊ መራሒ ከም ዝነበረ ኣነ ናይ ዓይኒ ምስክር እየ። ምስቲ ምሳይ ዝነበሮ ርክብ ከዓ ማለት እዩ። ስለዚ ንዓይ ክዕድመኒ ከሎ ነቲ ሽግር እንታይ እዩ፣ በቃ ኢሉ ደሓን ዲኺ ኢሉ ክዕድመኒ ከሎ ነቲ ዘበለ ከም ትሑት ኮይኑ ከም ዓብዪ መራሒ ወይ ከዓ ከምዚ ክትፈርሖ ዘለካ ወይ ከዓ ከምዚ ክትስከፍ ዘለካ ኮይኑ ኣይኮነን ቀሪቡ ንዓይ ቢትወደድ። ኣለኸ ዲኺ ዘለኪ ድዩ መዓስ ክትርከቢ ኢሉ። እሱ እቲ መራሒ ብዙሕ ፅዑቕ ስራሕ ዘለዎ ንዓይ ኣነ ኣብታ ሆቴል ከይደ እዚ ነዚ ምግበራ እዚ ንገበር ንዝብል ስኒ ስጋዕ ክንደይ እዩ ዕድልን ቦታን ከፊቱ ብኽብሪ ኣለኸ ዲኺ መዓስ ክትርከቢ ዝብል ከምኡ ሕጂ ተመሊሰ ክሓትት ከለኹ ማለት እዩ። ስለዚ ተመሊሱ ከዓ ዝሰምዕ እዩ ከዓ ይሰምዓካ። ቢትወደድ ይዕድመካ እሞ ይሰምዓካ ከዓ ናትካ ሓሳባት እንታይ ምዃኑ ማለት እዩ። ሰሚዑ ከዓኒ ነቲ ፀገም ከዓ የነፅረልካ እሞኒ ነቲ ፀገም ከዓ ባዕልኻ ክትፈትሖ ከዓ ይዕድመካ፣ ይዛርዘካ ማለት እዩ። ኣነ ብጣዕሚ እየ ዝግረም እየ ማለት እዩ። ስለዚ ክብል ከለኹ እቲ ዝነበረኒ ኣረኣእያ ብዛዕባ ቢትወደድ ክሓስብ ከለኹ፣ ኮፍ ኢለ ከስተንትን ከለኹ በቃ ፍሉይ ማለት ፍሉያት ዝኾኑ ሰባት ኣለዉ ኣብ ዘበናት ማለት እዩ። ብጣዕሚ ከዓ ውሑዳት እዮም ከዓ ማለት እዩ። ካብቶም ሓደ መራሕቲ ፍሉይ ዝኾነ ቢትወደድ ኣንኮመን ሊደር ኢልና ክንፅውዖ ንኽእል ማለት እዩ። ኣነ ከምኡ እየ ዝብል ማለት እዩ። ኣንኮመን ዝኾነ ሊደር ዝኾነ ቢትወደድ ነርና። ምኽንያቱ እዚ ሓውና ሃብተኣብ ካብ ዝሓበረና ሲ ኣቦኡ ባዕሎም ኣለልዮሞ ነይሮም ኢልና ይነግረና ኣሎ ማለት እዩ። ኣቦኡስ ብንእሽቶ ከሎስ ኣለልዮሞ ነይሮም። እዚ ናይ ህዝቢ ፖቴንሻል እቲ ዝነበሮ ክእለት ድዩ፣ እቲ ዝነበሮ ኣካይዳ ድዩ፣ ወላ እቲ ዝነበሮ ንጥፈታት ድዩ ተረዲኦም ስኒ ኣኮኡን ኣቦኡን ኣለልዮሞ ነይሮም ማለት እዩ። ስለዚ ስኒ ካብ መጀመርታ ጀሚርና፣ ካብ ንእሽነቱ፣ ካብ ቁልዕነቱ ጀሚርና ክንርኢ ከለና ስኒ በቃ ሕሉፍ ዝኾነ ፍሉይ ዝኾነ መራሒ ከም ዝነበረ ቢትወደድ ተሓቢረና ኣሎ። ኣነ እውን ብናተይ እውን ብዓይነይ ዝረኣኽዎ ኣብታ ሓፀርቲ ግዜታት ዝተዋሳእኽዎ ማለት እዩ። ሕጂ ክንርኢ ከለና እዚ ኩሉ ደሚርና ደማሚርና ተዛሪብና፣ ዋላ ቋንቋ ዋላ መግለፂ ቃላት ከዓ ክውሕደና ከሎ ብትብዓቱ ተበልና፣ ብትሕትንኡ ተበልና፣ ብቆራፅነቱ ተበልና፣ ብጅግንነቱ ተበልና፣ ብዙሕ ነገራት ኣሎ ማለት እዩ። ብለውሃቱ ተበልና በቃ ምሳለ ብብዙሕ ነገራት እቲ ናቱ ኳሊቲ፣ እቲ ናቱ መለክዕታት በቃ ክገልፆ ቃላት እዩ ዝሓፅረኒ ማለት እዩ። እቲ ናቱ ዝነበሮ ተግባር፣ ተግባርነቱ ብተግባር ዘርኢ ከም ዝነበረ፣ ንፁር ራእይ ከም ዝነበሮ ደጊሙ ደጊሙ እንደገና ሓውና ጎተና ከስምዓና ፀኒሑ። ራእይኡ ንፁር ከም ዝነበረ፣ ተወፋይነቱ ዘይፈርሕ ንዝመፆ ማለት እዩ። ዝፈልጦ ዋላ ዋጋ ዘኽፍሎ እንዳፈለጠ ከሎ ድሕር ዘይብል ማለት እዩ። ቆራፅ ዝነበረ መራሒ፣ ኣገልጋሊ ዝነበረ፣ ኣገልግሎት ትሕቱ ናብ ታሕቲ ወሪዱ ኣገልግሎት ክህብ ዝፈቱ መራሒ፣ ፅፉፍ ዝኾነ ብሰባት ሕጂ ተዛሪብና ተዛሪብና ዋላ ብዝኾነ ይኹን መለክዕታት ሓንቲ ጠንቂ ወይ ከዓ ሓንቲ እንከን ክንረኽበሉ ዘይንኽእል ብፅፈት ዝመላለስ ዝኾነ መራሒ ንሕና ህዝቢ ኤርትራ ብሓቂ ከሲርና ኢና ማለት እዩ። ብጣዕሚ ኢና ከዓ ከሲርና ከዓ ክትሓስቦ ከለካ ማለት እዩ። ስለዚ ሎሚ ቢትወደድ ክንዝክሮ ከለና ከምቲ ዝተነገረና ኣያና ቀሺ ኣብ ሸላ ተዓፅዩ ተደርብዩ ኣእምሮኡ ስሒቱ ወላ እንታይ እዩ ኮይኑ በት ነዚ ኩሉ ገይሩ ቢትወደድ is finalist ብዓወት ነቲ ራእይኡ ብዓወት ዝዛዘመ እየ ኣነ ዝብሎ። ምናልባት ከም ህዝቢ እቲ ዝተዋህበና ሓደራ እንኳ ተዘይገበርና ንሱ ግን ዕዉት መራሒ ኮይኑ ነቲ ዝኣመነሉ ተዓዊቱ እዩ። ብምእሳር ኣይኮነን። ሎሚ ሓውና ኢለና ሓወልቲ ክስራሓሉ ኣለዎ ዝበልዎ ኣለዉ፣ ዝደረፍሉ ኣለዉ ማለት እዩ። ቢትወደድ ኣብ ህዝቢ ኤርትራ ዓቢ ክብሪ ዝረኸበ ብክብሪ ዝዛዘመ እዩ ማለት እዩ። ምክንያቱ እቲ ክገበሮ ኩሉ ብትግሃት ብተወፋይነት ስጋዕ ሕጂ ኣብ ካርሸሊ ርእሱ ተወፍዩ ንሓርነት ንመሰል ህዝቢ ኤርትራ ከምዚ ንዝክሮ ኣብ ዓለምና ናይ ኖበል ፒስ ዝወሃቡ ሰባት ኣለዉ። ኣብ ቀረባ ግዜ ንዝክሮ ሎሚ ኣብ ግዜና ኮፍ ኢልና ክንሓስብ ከለና እተን ረቋሒታት ንሓደ ሰብ ናይ ሰላም ዓዳሚ ወይ ከዓ ሰላም ዝፈጥር እዩ ንብሎ እንድሕር ኮይና ቢትወደድ ዝተዛረበን ቃላት ዓንተዎ ንሰምዕ ነርና። እንታይ ይብለና? ምሕረት ኢልና ሽረ እንታይ ምሕረት ክንገብር ዓዲምና፣ ፍቕሪ ክንገብር ዓዲምና፣ ቅርሕንቲ ወይ ከዓ ቂም ከይንገብር ከዓ ሓቢርና። ኣነ ክሓስብ ከለኹ ተመሊሰ ክርኢ ከለኹ ከም ኤደን ማለት እየ። ካብቲ ዘንብቦ ዝነበረ መፅሓፍትስ መፅሓፍ ቅዱስ እውን የንብብ ነይሩ ይኸውን ኢለ እየ ዝሓስብ ማለት እዩ። ምክንያቱ እዚ ቋንቋ እዚ ዝተጠቐመሉ ዘረባታት ኣነ ካብ መፅሓፍ ቅዱስ እየ ዝፈልጦ። መሓርቲ ምሕረት ክረኽቡ እዮም ዝብል ማለት እዩ። ምሕረት ዘይገበረ ከዓ ምሕረት ዘይብሉ ፍርዲ ክኾነ እዩ ዝብል ከማን ይነግረና እዩ ማለት እዩ። እቲ ዘገርም ነገር ከዓ ፍረ ዕርቂ ፍረ ሰላም እንዳበለ ቢትወደድ ኣብቲ መቃልሕ ዝገበረሉ ኩሉ ብሓቂ ዝገርመኒ እዩ። ስለዚ ብቃላት ብዘረባ ክገልፆ ኣይክእልን እየ። ተመሊሰ ክሓስብ ከለኹ ከምዚ ሕጂ ተሓበረና ብብዙሓት ኣሕዋትና ብዒንቲ ካልኦት ከዓ ብዙሕ መፅሓፍቲ ብቐረባ ዝፈልጥዎ ብዙሕ መፅሓፍቲ ዘንብብ ከም ዝነበረ ምስ ተገለፀለይ ንዓይ ኣብ ልበይ ዝመፀ ነገር እንድሕር ሃልዩ ካብቲ ዘንብቦ ዝነበረ መፅሓፍቲ ሓደ መፅሓፍ ቅዱስ ክኸውን ኣለዎ። እንተዘይኮይኑ እዚ ቃላት እዚ ኣብ መፅሓፍ ቅዱስ እዩ ዝርከብ። ኣነ መፅሓፍ ቅዱስ እንተዘይነብብ ነይረ ነዚ ቃላት እዚ ኣይምፈለጥኩዎን ዝብል ኣብኡ ከም ገምጋም በፂሐ ኣለኹ ማለት እዩ። ሕጂ ንካልኦት ክፈላሊ ኢለ ዘይኮንኩስ እኔ ወይ ከዓ ኣብዚ ስብከት ክሰብኽ ወይ ከዓ ናይ እምነት ስብከት ከርኢ ኢለ ዘይኮንኩስ እቲ ዝፈልጦ ሓቂ እቲ ዝተረድኣኩሉ እቲ ዝተረድኣኒ እቲ ዘለኒ ከም ኤደን ብመግለፂ ኤደን ቢትወደድ መን ይመስል ንመን ይመስል ዝብል ብኣኣ ዝሪኦ ዘለኹ እሞኒ ምናልባት ንስኻ መፅሓፍ ቅዱስ ስለ ተንብብ ዲኻ ትዛረብ ዘለኻ ካልእ መፅሓፍ ካልእ እየ ዝብል ደሓን ፀገም የለን። በቲ ዝርድኦ ዋላ ቁርኣን ዋላ ቁርኣን ዋላ ቡዳ ዋላ ካልእ ኩሉ ነዚ እዩ ዝሰብኽ፣ ፍቅሪ እዩ ዝሰብኽ። ስለዚ ኣጆኺ ብኩሉ እቲ መፅሓፍ ቅዱስ ዘሎ ኣብ ቁርኣን ኣሎ፣ ኣብቲ ቁርኣን እንዳሎ ኣብ ኩሉ ኣሎ። ስለዚ ዋላ ሓንቲ ፀገም የለን። ሓደ ጋሻ ኣለና ብድሕሬኺ። ደሓን ዛዝምያኺ ኤደን ሓፍተይ። ሓደ ተሪፍና ኣሎ፣ ፅበየና ኣሎ። ዛዝምያኺ ደሓን በቃ ፅቡቅ ደሓን ፅቡቅ ፅቡቅ ብጣዕሚ ፅቡቅ ኢኺ ትገልፅዮ ዘለኺ። ኣይ ኖው ኩላህና ከምዚ ኤደን ሓፍትና ትበኽዮ ትነብዖ ዘላ ኩላህና ኣነ እውን በዚ ክነብዕ ፀኒሐ ናይ ብሓቂ። ማለት ሲ ወርቂ ጠፊእዎ እኳ ሰብ ይጭነቕ እዩ። ሰብ ሰብ ይጠፊእና፣ ሰብ ዘይኮነ ሰብ ናይ ሰብ ሰብ ይጠፊእና። እዛ ሃገር ትም ኢላ ኣብ ከምዚ ደረጃ ትወድቕ ከላ ትም ኢላ ኣይኮነትን ወዲቓ። ቅድም ነታ ሃገር ክሽከሙ ዝኽእሉ ዓንድታት እዮም ጠፊኦም። በዓል ቢተወደድ እዮም ከኣ እሶም። ስለዚ ጀስት ግን ክንነብዕ ኣለና እንድዩ። ንብዓት ሓይሊ ዝፈጥር ንብዓት ግን ክኸውን ኣለዎ። እቲ ንብዓትና ሓይሊ ዝፈጥር ኩሉ ግዜ። እዚ ናይ ሰማይ ማይ ምስ ወረደ ናብ መሬት እንተዘይመልእ ነይሩ ወሓይዝ፣ ሩባታት፣ ኣፍላጋት፣ ባሕርታት ኣይምሃለውን። እዚ ንብዓትና ከዓ ወሪዱ ሓይሊ ክፈጥር ክኽእል ኣለዎ። ክንነብዕ ከም ሰብ ዘንብዕ ስለ ዝረኸብና ንንባዕ። ግን ንብዓትና ግን ትም ኢሉ ኣብ ሕፃ ኣትዩ ዝነቅፅ ንብዓት ክኸውን የብሉን። ዋሕዚ ፈጢሩ ነቶም ገፋዕቲ ዘጥፍእ ንብዓት ክኸውን ኣለዎ። ሓይሊ ክህሉ ኣለዎ። እቲ ንብዓትናስ ናይ ሓይሊ ንብዓት ክኸውን ኣለዎ ብሓፂሩ። That's it። ዝነባዕና ኣይወሓደን፣ ግን ናይ ሓይሊ ንብዓት ንንባዕ፣ ካልእ ኣይኮነን። ኩልና ኣብ ባሕሪ ስለ ዝጠፍኡ ኣሕዋትና ነቢዕና ኢና። ኩላህና ንፈትዎም ስለ ዝተኣስሩና ነቢዕና ኢና። ኩላህና ምናልባት ነፍቅሮም ቤተሰብ ዋላ ካልእ ካልእ ብኣሊፍ ስለ ዝተጨዊና ነቢዕና ኢና። እቲ ንብዓት ግን ኩሉ ናብ ሕፃ እዩ ዝኣቱ ነይሩ ኩሉ። ሕጂ ግን ናብ ሕፃ ዝኣቱ ዘይኮነ ባሕሪ ክፈጥር ዝኽእል፣ ውቅያኖስ ክፈጥር ዝኽእል ሓይሊ ዘለዎ ንብዓት ንንባዕ። That's it። እዚ እዩ ክኸውን ዘለዎ። እሞ ኤደና ሓፍተይ፣ በቃ ደሓን ዛዝምዮ። ምናልባት ናብቲ ናይ መጨረሻ ከዓ ክንከይድ ምእንቲ ከይመስዮ። Thank you። ስለዚ ብኣይ ብዓይኒ ናተይ በቲ ዝረኣኽዎ በቲ ዝተዓዘብክዎ ተመሊሰ ከዓ ዘሰላሰልክዎ ቢተው መን እዩ ዝብል ማለት እዩ። ከም መራሒ ማለት እዩ፣ ምስ ካልኦት ብፅፈት ዝመላለስ ሓብሓቢ፣ ኣብ ካልኦት እምነት ዘሕድር፣ ንካልኦት ዝሰምዕ፣ ከረድእ ዝፍትን፣ ንካልኦት ዕቤት ዝምነ፣ ልዕልና ናይ ካልኦት ሰባት ማለት እዩ፣ ንካልኦት ክፈልጥ ትሕት ኢሉ ዝወርድ፣ ተበግሶ ብምግባር ምስ ካልኦት ከዓኒ ፍትሒ ዕርቂ ዝደሊ፣ ንካልኦት ሓይሊ ዝህብ ወይ ከዓኒ ዘዕጥቕ፣ ንካልኦት ከዓ ጸለውቲ ክፈጥሩ ጽልዋ ዝገብር ቢትወደድ እዩ። ንዓይ ሎሚ ከምኡ ስለ ዝገበረ ቢተው ኣብዚ ሕድሪ ጀጋኑና ከምቲ ክበሃል ዝጸንሐ ሓደ ሓውና ብፍልይ ዝበለሲ ቢተው ዝፈትዎ ንግበር ኢልና በቃ ማለት እዩ። ቢተው እንታይ እዩ ዝደልዮ ሎሚ እንተዝመጽእ እንታይ ይብህግ ወይ ከዓ እንታይ እዩ ዝደሊ እንድሕር ኢልና ካብቲ ንዓይ ልበይ ዝተንከፋኒ ማለት እዩ፣ ኣክቲቭ ዝነበረ ተግባራዊ ከም ዝነበረ ማለት እዩ፣ ርሕሩሕ ዝኾነ መራሒ ማለት እዩ። እንደገና ከዓ ግልፅነት ዝነበሮ ማለት እዩ። እንደገና ከዓ ኣገልግሎት ከም ዝነበረ ማለት እዩ። ሕጂ ንሕና ንህዝብና ኩላህና ከም ህዝቢ ኤርትራ እዚ ናቱ ባህርያት ተወኪስና ንህዝብና ክንገብር ዘለና እቲ ክንገብሮ ብተግባር ከዓ ክነርእዮ ማለት እዩ። ኣነ ሎሚ ብወዚ ኣይኮናን ከምታ ዝበልኩም ተራኺብና ዘለና። ንርእሰይ እየ ከዓ ዝሓታ፣ እዛ ሕቶ እዚኣ ንርእሰይ እውን ዝሓታ ዘለኒ። ሎሚ ኤደን ንስኺ ከ እንታይ ትገብሪ? በቃ ነዚ ሕድሪ ተቐቢልኪ፣ እዚ ሕድሪ ተቐቢልክስ እንታይ ትገብሪ? ሕጂ ሕድሪ ኣለኒ ቢተው ዝሃበኒ ኣይርስዖን እየ። ኣያይ ቢተው ዝተላወበኒ። ጽን በሊ ኤደን ስምዒ መታን ክትኣምኒ ዝበለኒ። ድንጋጸ ዝመልኦ ኣዒንቱ ምስ ጠመተኒ፣ ኣጆኺ ኣጆኺ ሃገር ናጻ ወጺኣ እመንኒ በለኒ። ቢተው ክብረት ህዝቡን ሃገሩን ዝገበረ፣ ህይወቱ ዝተበጀወ ንሓርነት መሪሕነት ክዕረ፣ ሽልማትን ሽመትን ስልጣንን ምስ ውሑዳት ዘየመንዘረ፣ ወሬኻ ምስ ሰምዐ ህዝብኻ ጥዒምዎ ዕረ። ቢተው ምስ ኩሎም ብጾቱ ናጽነት ዝዓተረ፣ ጻማ ኩሉ ብጾቱ ኣብ ዓሰብ ዘኽበረ፣ ንማዕርነት ሓርነት ብሓቂ መሪሑ ዝጸዓረ፣ መን ኣሎ ከም ቢተው ንህዝቡ ዘኽበረ? ሕድሪ ኣለኒ ኣያይ ዝሃበኒ፣ ክተብዕ ክብርትዕ ከምቲ ንሱ ዘርኣየኒ ድንጋፀን ሕያውነትን ዝዓብለሎ ማዕላ ዝለገሰኒ ታሪኽ ሓቢሩኒ መታን ርትዒ ክሓድረኒ። ቢተው ሕልምኻ ይዓቢ ካብ ኩሉ ዝኽሪ፣ ትብዓትካ ይዕብልል ካብ ዘርዕድ ፍርሒ። ብተገዳስነትካ ንልቢ ብዙሓት ዘስድዕ፣ ብፍትሓውነትካ ንሕልና ብዙሓት ዝረትዕ። እወይ ሂብካኒ ሕድሪ ሕልሚ፣ ልበይ ይቑንዞ ኣሎ ከም ዝጠሓለ ኣብ ሰልሚ። ብጋህዲ እየ ሰሚዐ ንስመይ ክትሰሚ፣ ኢልካኒ ሓደራኺ ኤደን ከይትጠልሚ። ቢተው ነቢ ኢኻ ፍሉይ ካብ ተራ ሰብ፣ ኩሉ ሳዕ እየ ቃልካ ዝዝክሮ ከስተንትኖ ክሓስብ። ኣይረሳዕክዎን ዝሃብካኒ ሕድሪ ኣብ ገምገም ዓሰብ፣ ሕድርኻ ይዝክሮ ኣለኹ ኮይነ ኣብ ስግረ ዶብ። ቢተው ፍትሐኛ ደላይ ሰናይ ህዝብና፣ ኣቦ ናጽነትና ደላይ ሓርነትና፣ ገና ዋጋ ትኸፍል ኣለኻ ንመሰልና። ንስኻ ትውፈ ዕሽር ትኸውን ንመሰልና። ከመይ ድየ ሃረር ዝብል ዳግማይ ክርእየካ፣ ኣይቀብጽን ኣየቋርጽን ፍትሒ ክወጸልካ። ጸሎተይ ምህለላይ የዕርግ ናብቲ ልዑል ፈጣሪኻ፣ ካብ ኣርያም ክበርቕ ጽድቅኻ። ቢተው ምሕረት ዝመረጽካ፣ ትሕትና ዘጌጽካ፣ ዕርቂ ሰላም ዝመረጽካ፣ ፍቕሪ ዝመረጽካ፣ ካብ ኩሉ ዝበልጽ ከመይ ኢለ እሞ ክገልጸካ? ቢተው ዝሃበኒ ሕድሪ ኣለኒ። ብጣዕሚ እየ ዘመስግነኩም ጽን ኢልኩም ስለ ዝሰማዕኩምኒ። በዚኣ ከዓ ከይበልክዋ ከይተዛረብኩ ክሓልፍ ዘይደሊ፣ ከምዚ ንዓይ ግዲ ዝብለኒ ሕድሪ ጀጋኑና ከምቲ ሽምኩም መጸውዒኹም በቲ ናትኩም ተበግሶ ኣነ ከዓ ኣብዚ ዘቕርቦ ተበድሆ ዝብሎ ኣሎ። ፕሮጀክት ቢተው ዝብል ሽም ጸዊዕና ከፊትና ሓደ ፕሮጀክት ክንገብር ባህጊ ኣለኒ። ምኽንያቱ ብዙሓት ሰባት ኢሎም እዮም ብሓሳብና ብዘረባና ብዙሕ ግዜ ደጋጊምና ንብል ኢና፣ ብተግባርና ከዓ ከምቲ ቢተው ዘርኣየና ፕሮጀክት ቢተው ዝብል ካብዚ ቤት እዚ ክብገስ ኣነ ሓደራ የመሓላልፍ ኣለኹ። ኣነ ከዓ ብተወፋይነት ከዓ ኣብኡ ኣለኹ። ብጣዕሚ እየ ዘመስግነኩም። ወዲአ ኣለኹ። Thank you ኤደና ሓፍተይ፣ ብጣዕሚ thank you፣ የቐንየልና። ናይ ብሓቂ፣ ናይ ብሓቂ፣ ናይ ብሓቂ። ያ ኣሕዋትና ሓይልና እንዲኽን ንስኻትክን ኩልኻትክን ተባረኻትን ኤርትራውያን ኣሕዋት ኩልኻትክን፣ ኩልኻትክን። ያ፣ ንብዓትክን ኩላህና ኣንቢዕና። ኤርትራውያን ኩሉ ግዜ ተባረኻ። ኩልኽን ደቂ ኣንስትዮና ኣሕዋትና፣ ሳላኽን ተዓዊትና፣ ሳላኽን ነፃነትና ጨቢጥና፣ ሳላኽን ከኣ ኣብ ቃልሲ ኣለና። ንስኻትክን ኣብ ጎንና እንተለኽን ኩሉ ግዜ ዕዉታት ኢና። ኩልኻትክን ንኤደን እውን ወሲኽካ። ስለዚ ናይ ብሓቂ የቐንየልና ኤደን ሓፍተይ። ያ፣ ብዝሓ ሻሕ በላ ኩልኻትክን። ያ፣ ብዘይ ቃል ዓለም። ናይ ብሓቂ ማለት ዝምስጥ እዩ። ቢተው እንተኾነ እግዚኣብሔር ሓጊዝዎ ነፃ ሰብ ኮይኑ ከማና እቲ ሴሮሞ ዘለዉ ክንፊ ይዕረሞ ምሳና ነፃ ኮይኑ ድበርር ሰብ ክኸውን ይኽእል ይኸውን። እንተዘይኮነ ከዓ እሱ ዘቐመጦ ባህጊ፣ እሱ ዝነበሮ ራእይ ንሕና እንድሕር ሓሊና ኮስኪስና ተግባራዊ እንድሕር ክንገብር ክኢልና ከዓ ቢተው ኩሉ ግዜ ህያው እዩ። ህያው እዩ። ሰብ ኣይነብርን እዩ። ስርሑ እዩ ዝነብር፣ ታሪኹ እዩ ዝነብር። ናይ ቢተው ታሪኽ ክነብር፣ ናይ ቢተው ስራሕ ክነብር፣ ህያው ኮይኑ ንዘለኣለም ክዝከር እንድሕር ኮይኑ፣ እቲ ቢተው ዝተኸሎ ፈልሲ ንሕና ናብ ገረብ ክንቅይሮ ከለና ጥራይ እዩ። ኣብ ዓቢ ገረብ ክንቅይሮ ከለና እዩ እሞ፣ thank you ኤደና ሓፍተይ፣ ናይ ብሓቂ እየ ዘመስግን። ያ፣ ሕጂ እዋኑ እዋን ንብዓት፣ እዋን ብኽያት ኣይኮነን። እዋን ንያት፣ እዋን ቃልሲ፣ እዋን ሓይሊ እዩ። So ብሓይሊ ጥራይ ኢና ክንገጥም ዘለና ድሕሪ ሕጂ። ሜላ ዘለዎ ቃልሲ ኢና ክንቃለስ ዘለና። ስትራቴጂ ዝሓለወ ቃልሲ ኢና ክንቃለስ ዘለና። ዝነባዕና ይኣኽለና ኤርትራውያን። ሓይሊ ንብዓት ከብቅዕ ኣለዎ። ሓይሊ ፍትሒ ክዕብልል ኣለዎ። ሓፍ ንበል፣ ኩላና ደው ንበል ብዘይ ቀል ዓለም። ቴንክ ዩ ኤዱ ሓፍተይ። ያ፣ እዚ ጥዑም ግጥምታትኪ፣ እዚ ኩሉ ኩሎም ክዛረብዎ ዘምሰዩ፣ ከም ሚኒት ኪፐር ኮንኪ ሒዝክዮ፣ ነቲ ቀቀንዱ ለላሃሞቱ ናይቲ ቃላት ክተስምዕና ዘምሰኺ፣ ንዓና ጥራይ ዘይኮነ ነቲ ሰኒድና ንሕልፎ እውን ናይ ብሓቂ ፅቡቕ ነገር እዩ። ፅቡቕ ኣቢልኪ ኣቕሪብክዮ ንኩሉ። እሞ ከምዚ ዓይነት ብቕዓት ትውንን ሓፍቲ ምህላውኪ ኣብ መንጎና እውን ናይ ብሓቂ ኢና ንኾርዕ ንሕና ብኣኺ። ያ፣ እስከ ንኤዱ ሓፍተይ፣ ኩልኻትኩም እስኪ ካብቲ ዘለና እስኪ መተባብዒ ጣዕጣዕ ኣብሉ ዳይ። ኣብ ፌስቡክ ዘለኹም፣ ኣብ ፓልቶክ ዘለኹም ኩልኻትኩም፣ ሓፍትኻ ባዕልኻ ኢኻ ተተባብዕ። እኳይ ዶ ከምዚኣ ዝመሰለት፣ ዋላ እታ ሰነፍ ሓፍትኻ እውን ኣጆኺ ተልካ እያ ትነፍዕ። እዚኣ ግዳ ከምዚአን ዝመሰላ ሽደናት ግዳ ባዕላተን ከማን፣ ያ፣ ቀሊል ኣይኮነን እሞ ቴንክ ዩ ኤዱ ሓፍተይ። ክድውለልኪ እየ ዳሕራይ። ሕጂ ንብዓት ከብቅዕ ኣለዎ። ዳሲት ናይ ንብዓት እዋን ኣይኮነን፣ ናይ ስራሕ እዋን፣ ናይ ቃልሲ እዋን እዩ። ሕጂ ክንነብዕ ኣይኮነን ዝግባኣና። እንተ ዝነብዕ እንተ ዝበኪ ቢተው ሓውና ኣያና ኣብ ካርሸሊ ኣይምበለየን። ልዕሊ ንብዓት ክሰርሕ ስለ ዝፈተነ እዩ ካርሸሊ በልዩ ዘሎ እሞ ንሕና ከዓ ልዕሊ ንብዓት ዝኾነ ስራሕ ንስራሕ። ዳሲት ቴንክ ዩ። የቐንየለይ ኤዱ ሓፍተይ፣ ክድውለልኪ ዳሕራይ። You're welcome. Okay, thank you. ኦኬ፣ በቃ ሰላም ሰላም። ኦኬ፣ እሞ ሕጂ ከዓ ስጋዕ ናብቲ ዝቕፅል ናይ መጨረሽታ ጋሻና ስጋዕ ንሓልፍ ሓንቲ ጥቕሲ ናይ ቢተው ኩሉ ግዜ እቲ ዝበሎ ኩሉ ጥቕሲ ጌርና ክንሕዞ ኢና። ኣይ ቲንክ ከምዚ ጌርና እንተሰኒድናዮ ፅቡቅ እዩ። ናብ ሓንቲ ጥቕሲ ከዓ ሕጂ ከሰጋግረኩም እየ። ያ። ከነምፅእ ክንውፈ ኣለና። ፈርህ የብልና፣ ክንተባዕ ኣለና። ሰብሲ ኣይትፍራሕ። ንሕጊ ፍራሕ፣ ንእግዚኣብሔር ፍራሕ። ሰብ ግን ኣብ መፈጠራ እዩ ዘጥፍእ። ተደፊርካ ግን ኣብ ፍራሕ ኢዳ። ለውጢ ከነምፅእ ክንውፈ ኣለና። ፈርህ የብልና፣ ክንተባዕ ኣለና። ሰብሲ ኣይትፍራሕ። ንሕጊ ፍራሕ፣ ንእግዚኣብሔር ፍራሕ። ሰብ ግን ኣብ መፈጠራ እዩ ዘጥፍእ። ተደፊርካ ግን ኣብ ፍራሕ ኢዳ። ለውጢ ከነምፅእ ክንውፈ ኣለና። ፈርህ የብልና፣ ክንተባዕ ኣለና። ሰብሲ ኣይትፍራሕ። ንሕጊ ፍራሕ፣ ንእግዚኣብሔር ፍራሕ። ሰብ ግን ኣብ መፈጠራ እዩ ዘጥፍእ። ተደፊርካ ግን ኣብ ፍራሕ ኢዳ። ለውጢ ከነምፅእ ክንውፈ ኣለና። ፈርህ የብልና፣ ክንተባዕ ኣለና። ሰብሲ ኣይትፍራሕ። ንሕጊ ፍራሕ፣ ንእግዚኣብሔር ፍራሕ። ሰብ ግን ኣብ መፈጠራ እዩ ዘጥፍእ። ተደፊርካ ግን ኣብ ፍራሕ ኢዳ። ለውጢ ከነምፅእ ክንውፈ ኣለና። ፈርህ የብልና፣ ክንተባዕ ኣለና። ሰብሲ ኣይትፍራሕ። ንሕጊ ፍራሕ፣ ንእግዚኣብሔር ፍራሕ። ሰብ ግን ኣብ መፈጠራ እዩ ዘጥፍእ። ተደፊርካ ግን ኣብ ፍራሕ ኢዳ። ለውጢ ከነምፅእ ክንውፈ ኣለና። ፈርህ የብልና፣ ክንተባዕ ኣለና። ሰብሲ ኣይትፍራሕ። ንሕጊ ፍራሕ፣ ንእግዚኣብሔር ፍራሕ። ሰብ ግን ኣብ መፈጠራ እዩ ዘጥፍእ። ተደፊርካ ግን ኣብ ፍራሕ ኢዳ። ለውጢ ከነምፅእ ክንውፈ ኣለና። ፈርህ የብልና፣ ክንተባዕ ኣለና። ሰብሲ ኣይትፍራሕ። ንሕጊ ፍራሕ፣ ንእግዚኣብሔር ፍራሕ። ሰብ ግን ኣብ መፈጠራ እዩ ዘጥፍእ። ተደፊርካ ግን ኣብ ፍራሕ ኢዳ። ለውጢ ከነምፅእ ክንውፈ ኣለና። ፈርህ የብልና፣ ክንተባዕ ኣለና። ሰብሲ ኣይትፍራሕ። ንሕጊ ፍራሕ፣ ንእግዚኣብሔር ፍራሕ። ሄሎ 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 ሄሎ፣ እስከ ተመሊሰኩም ኣለኹ። ግን ሕጂ ሓንቲ ኣብዚ ገዛና መቸም ኩሉ ግዜ የሕዋትካ ደቂ ኣንስትዮ ድሕር ፅቡቅ ሰሪሐን ትቐንእ እንዲኻ፣ ቅንእ እንዲ ዝስማዓካ። ኣያና እንዲያና ከዓ ቀኒኤ ኣለኹ ግጥሚ ኣለኒ ይብል ኣሎ። እስከ ሕልፍለይ ሓድነትና ናብ ኣያና እንዲያና፣ እስኪ ግጥሙ ክንሰምዕ። ኩሉ ግዜ ጓል እንድሕር መሪሓ ኩሉ ግዜ ቅንኢኻ ኣለኹ ኣለኹ። በቃ ቅፅል። ኣለኹ። በቃ ኣስማዓና። ሓራይ ሓራይ። መጀመርያ